ኢየሱስ ንስኻ ኢኻ ሰላመይ፣ ንስኻ ኢኻ ደሓነይ፣ ንስኻ ኢኻ ሰላመይ። ኣምልኸካ ካብ ልበይ፣ ካብ ልበይ ዝኾነ ምስጋና እግዚኣብሔር ኣቦ። ኢየሱስ፣ ሃሌሉያ። ኣቦ ተመስገን ኣቦዬ። እግዚኣብሔር ኣምላኸይ የመስግነካ ኣለኹ። ጎይታይን ኣምላኸይን ኢለ ይውከለካ ኣለኹ። ሃሌሉያ። ጸግዐይ ይብለካ ኣለኹ። ዕረፍተይ፣ ደሓነይ፣ ዝተኣማመነሉ በቃ ሴፍ ዞን ናተይ ንስኻ ኢኻ እግዚኣብሔር ኣቦ። ተመስገን ኣቦዬ፣ ተመስገን። ሃሌሉያ። ሃሌሉያ ኢየሱስ። በዚ ሰዓት እዚ፣ በዚ ንግሆ፣ በዚ ሰዓት እዚ ካብ ልበይ ዝፈልፈለ ናይ መጀመርታ መስዋእተይ ናባኻ ሒዘ መፅየ ኣለኹ ኣቦ። ናይ ሎመዓልቲ፣ በዛ ሎመዓልቲ እዚኣ ብጸሎት፣ ብምስጋና፣ ብምንስሓ እግዚኣብሔር ገጽካ ክደሊ መፅየ ኣለኹ ኣቦዬ። እኔኹ ኣብዚ መፅየ ኣለኹ ኣቦ። ንዓኻ ደልየ በቃ፣ ንወላ ሓንቲ ደልየ ዘይኮንኩስ ንዓኻ ደልየ። ጎይታ በቃ ምስጋናኻ ከዘንቱ፣ ውሬታኻ ከምጽእ ንዓኻ ደልየ ኣብዚ መፅየ ኣለኹ ጎይታ። ሃሌሉያ። ኣምላኽና ህያው ኢኻ። ሓንቲ ስጉምቲ ምስ መጽእ ናባኻ 1000 ስጉምቲ ትቐርበና። ካብ ትንፋስና ትቐርብ ኣምላኽና። ካብ ቀረባ ዘመድ፣ ካብ ኣቦ፣ ኣደ፣ ሓዊ፣ ውሉድ፣ ሰብኣይ ትቐርብ። ኣቦ ተመስገን። ተመስገን ኣቦ፣ ተመስገን፣ ተመስገን። ስለ ምሕረትካ ተመስገን፣ ስለ ሳህልኻ ተመስገን። ሃሌሉያ። መዝሙር ዳዊት እንታይ ይብልሲ? እግዚኣብሔር ይመስገን። ንዑ ንእግዚኣብሔር ብሓጎስ ንዘምር፣ ንኸውሒ ምድሓንና ዕልል ንበለሉ። ብምስጋና ኣብ ቅድሚኡ ንብጻሕ፣ ብመዝሙር እልል ንበለሉ። እግዚኣብሔር ዓቢ ኣምላኽ፣ ኣብ ልዕሊ ኩሎም ኣማልኽቲ ድማ ዓቢ ንጉስ እዩ። መዓሙቕ ምድሪ ኣብ ኢዱ፣ ምብራኽ ኣኽራን ከኣ ናቱ እዩ። ሃሌሉያ። ኢየሱስ። ሃሌሉያ። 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 ኩሉ ናቱ፣ ኩሉ ናቱ፣ ኩሉ ኣብ ኢዱ። ሃሌሉያ። ኣምላኽና ኢየሱስ፣ ሃሌሉያ። ንዑ ንእግዚኣብሔር ንዘምረሉ፣ ብሓደ ኮይንና ነመስግኖ ይብል ኣሎ ዳዊት። ሃሌሉያ። ከውሒ ምድሓንና ዕልል ክብለሉ እግዚኣብሔር ኣቦ። ዕልል እብለልካ ኣለኹ። ሃሌሉያ። ከውሒ ምድሓነይ ንስኻ ኢኻ። ኣምላኸይ፣ ብምስጋና ናባኻ ናብ ኣጸድካ ይቐርብ ኣለኹ። ኣቦ፣ ስለቲ ዘይውዳእ ምሕረትካ የመስግነካ ኣለኹ። እግዚኣብሔር ኣቦ፣ የመስግነካ ኣለኹ። ጎይታ፣ ጎይታ ኢየሱስ ተባረኽ። ሰላመይ ተባረኽ። ዕረፍተይ ተባረኽ። ሃሌሉያ። ጸዋር ጾረይ ተባረኽ። ኢየሱስ ተመስገን። ተመስገን ጎይታ። ሃሌሉያ። ካብ ድቃሰይ ክነቅሕ ዝገበርካኒ፣ እንሆ ካብ ትማሊ ናብ ሎሚ ዘሳገርካኒ ስምካ ይባረኽ። ኣብ ቤትካ ኣእጋረይ ኣቃላጢፍካ፣ ሓይሊ ሂብካ፣ ጸጋ ኣዕጢቕካ፣ ኣብ ቤትካ ክርከብ፣ ከምዚ ኢለ ዕጣን ክዓጥነልካ ስለ ዝገበርካ ተመስገን። እዚ ዝገበርካዮ ንስኻ ጥራሕ በይንኻ ኢኻ። ሰብ ካብ ርእሱ ኣይበርትዕን እዩ። በቃ ካብኡ፣ ካብ ኣይ ዝብሎ ሓይሊ የብሉን። ካባኻ ኮይኑልና እግዚኣብሔር ኣቦ። ኤቨንኤዘር ክሳብ ኣብዚ ረዲእኻና ክንብል መጺና ኣለና እግዚኣብሔር ኣቦይ። ኤቨንኤዘር ዝብላ ኣእማን ኣብ ኣእዳውና ሒዝና። ሃሌሉያ። ንውሉድ ወለዶ ዝተርፍ ምሕረትካ። ሃሌሉያ። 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 ንዑ ንኸውሒ ምድሓንና ዕልል ንበለሉ። ሃሌሉያ። ኣምላኽና፣ ጎይታና መድሓኒና። ሃሌሉያ። ሃሌሉያ። መዓሙቕ ምድሪ ኣብ ኢዱ፣ ምብራኽ ኣኽራን ከኣ ናቱ እዩ። ባሕሪ ናቱ እዩ፣ ንሱ ፈጠሮ። ንቑጽ ምድሪ ኣእዳው ገበሮ። ንዑ ፍግም ኢልና ንስገድ፣ ኣብ ቅድሚ እግዚኣብሔር ፈጣሪና ንባርኽ። ንሱ ኣምላኽና እዩ፣ ንሕና ድማ ህዝቢ መጓሲኡ፣ ኢዱ እትኽብክበን ኣባጊዑ ኢና። ሎሚ ድምጹ እንተሰማዕኩም፣ ካብ መረባ ከምቲ ብመዓልቲ ማሳ ካብ በረኻ ኣቦታትኩም ክፈትኑኒ ክዕዘቡኒ ከለዉ ግብረይ ዝረኣዩ ኾንኩም ልብኹም ኣይተትርሩ ይብል ኣሎ እግዚኣብሔር ኣቦ። ኢየሱስ ሃሌሉያ። ኩሉ ናቱ፣ ኩሉ ንሱ ፈጢርዎ፣ እግዚኣብሔር ይመስገን። ኣኽራን ተበረኸ ካብ ኣምላኽ ኣይብረኽን እዩ። ሃሌሉያ። መዓሙቕ እንተዓሞቐ ካብ እግዚኣብሔር ንላዕሊ ኣይዓሙቕን እዩ። ኩሉ ናቱ እዩ። ኩሉ ኣብ ኢዱ፣ ኩሉ ኣብ ኢዱ ዝጨበጠ ኣምላኽ፣ ሰማይ ዝፋኑ፣ ምድሪ መርገጽ እግሩ። ሃሌሉያ። ከውሕና፣ ከውሒ ምድሓንና፣ ኣለና ንብሎ ንምክሓሉ ኣምላኽ ኣማልኽቲ፣ እሱ ኣብ መንጎ ኣማልኽቲ ኣምላኽ እዩ። ኩሉ ዝገብር፣ ኩሉ ዝከኣሎ፣ ኩሉ ኣብ ኢዱ። ሃሌሉያ። መላኺ ዝኾነ እግዚኣብሔር ኣምላኽ፣ ኣረ ስሙ ይባረኽ፣ ኣረ ስሙ ይባረኽ። ጎይታ ተመስገን፣ ተመስገን ኣባ፣ ጎይታይን ኣምላኸይን። ሃሌሉያ ኢየሱስ። ኦ ኢየሱስ፣ ንስኻ ኢኻ ሰላመይ፣ ንስኻ ኢኻ ዕረፍተይ፣ ንስኻ ኢኻ ደሓነይ። ኣምልኸካ ካብ ልበይ። ኦ ኢየሱስ፣ ንስኻ ኢኻ ሰላመይ፣ ንስኻ ኢኻ ደሓነይ። ኣምልኸካ ካብ ውሽጢ። ጎይታ ኢየሱስ፣ ንስኻ ኢኻ ሰላመይ፣ ንስኻ ኢኻ ደሓነይ፣ ንስኻ ኢኻ ናተይ፣ ናተይ ዝብሎ፣ ናተይ ዝርድኣኒ ኣምላኸይ። ኣሜን። ካብ ውሽጠይ ዝኾነ ኣምልኾ፣ ካብ ውሽጠይ ዝኾነ ምስጋና፣ ካብ ውሽጠይ ዝኾነ በቃ ብምልኣት ኣባኻ ይመጽእ ኣለኹ። ብምልኣት እወድቕ፣ ብምልኣት ኣመስግነካ፣ ብምልኣት እግዝኣካ፣ ብምልኣት ኣምልኸካ ጎይታ። ኣምላኸይ፣ ከውሐይ፣ ምድሓነይ፣ ዝዕቀበሉ፣ ሃዲመ ዝዕቀበሉ መዕቆብየይ፣ ጻድቕ ሃዲሙ ዝዕቀበሉ እንኮ እግዚኣብሔር ጥራሕ እዩ። ጽኑዕ ግንበይ። ሃሌሉያ። ተባረኽ፣ ተባረኽ። ሃሌሉያ፣ ሃሌሉያ። ንሱ ኣምላኽና እዩ፣ ንሕና ድማ ህዝቢ መጓሲኡ፣ ኢዱ ክትክብክበን ኣባጊዑ ኢና። እሞ ሎሚ ድምፁ እንተሰማዕኩም ኢሉ እግዚኣብሔር፣ ካብ መረባ ከምቲ ብመዓልቲ ማሳ ኣብ በረኻ ኣቦታትኩም ክፍትኑኒ ክዕዘቡኒ ከለዉ ግብረይ ዝረኣዩ ኮንኩም ልብኹም ኣይተትርሩ። በቲ ወለዶ እቲ 40 ዓመት ተመነወኒ፣ መንገደይ ዘይፈልጡ ብልቦም ተጋገዩ ህዝቢ እዮም በልኩ። ስለዚ ኣብ ዕረፍተይ ኣይክኣትዉን እዮም ኢለ ብኹራይ መሓልኩ። ሎሚ እስከ ጎይታ ከምዚ ኢሉ ከይክልክለና ናብ ዕረፍቲ ክንኣቱ ጎይታ ክረድኣና ሎም መዓልቲ ብንስሓ ገጹ ክንደሊ ኢና። እግዚኣብሔር ይባረኽ። ከምቲ ላሕ ዘበልዎ በቲ ወለዶ እቲ 40 ዓመት ተመነወኒ ኢሉ እግዚኣብሔር። መንገደይ ዘይፈልጡ ብልቦም ዝተጋገዩ ህዝቢ። ብዙሕ ግዜ ብልብና ንጋገ ኢና። ብዙሕ ግዜ፣ ብዙሕ ግዜ ትማሊ በቃ ቅድሚ ሰዓት፣ ቅድሚ ደቂቕ ክትከውን ትኽእል እያ። We don't know። ብልብና ብዙሕ ግዜ ላሕ ነብሎ። በቃ ክሳዕ ዝምነዎ ንገብሮ ኢና ንእግዚኣብሔር። ሎም መዓልቲ፣ ሎም መዓልቲ ናብ ዕረፍቱ መታን ክንኣቱ ብንስሓ ገጹ ክንደሊ ጎይታ፣ ጎይታ ብልብና ዝተጋገናዮ፣ ብሕልናና ዝሓጣናዮ ብሽም የሱስ ክርስቶስ ምሕረት ግበር። በቃ ብናኸፈናፍረይ ብገዛእ ኣንደበተይ ዝኸፈትክዎ ብጌታ ብኢየሱስ ክርስቶስ ስም ብድፍረት ዝገበርክዎ፣ ብዘይ ፍላጥ፣ ብዘይ ምርዳእ፣ ብዘይ ብቻ እግዚኣብሔር ኣቦ ብልበይ ዝተጋገኽዎ ሓጢኣተይ ኣብ ቅድሜኻ የምጽኦ ኣለኹ። ጎይታ፣ ከምቶም ላሕ ደበሉኻ ደይኮኑስ፣ ከምቶም ንልብኻ በቃ ዘዕረፉ ክኸውን። እግዚኣብሔር ኣቦ፣ ከም ልበይ ተባሂለ ናብ ዕረፍተይ ክኣቱ። እግዚኣብሔር ኣቦ፣ ሎሚኣ እታ መዓልቲ እሞ፣ ሎሚ መዓልቲ ይምለስ ኣለኹ። ጽባሕ፣ I don't know። ትማሊ ኦሮማይ፣ ሎሚ ግን እስኻ ዝሃብካኒ መዓልቲ ጊፍተይ ሎም መዓልቲ እያ። New brand gift፣ በቃ ሓዳሽ መዓልቲ፣ ሓድሽ ዕድል፣ ሓድሽ ኪዳን። ሎም መዓልቲ ክንኣቱ ኢና ምስ እግዚኣብሔር። ሓድሽ በቃ እታ እግዚኣብሔር ዝገበራሲ ሎሚ መዓልቲ እዚኣ እያ፣ መዓልቲ እያ እሞ ሎሚ ብኣኣ ደስ ይበለና ኢሉ ቃል ኣምላኽ። ሎሚ ብኣኣ ደስ ይበለና። ሎሚ ብኣኣ ንመለስ። ሎሚ ብኣኣ ንነሳሕ። ሎሚ ካብ ልብና ዝሓጠናዮ ዝተጋገናዮ ንመለስ። እግዚኣብሔር ይመስገን። ሎም መዓልቲ እግዚኣብሔር ቅዱስ ፍቓዱ ኮይኑ እግዚኣብሔር ክንምለስ ዕድል ሂብና ኣሎ ጎይታ። ሎሚ እንዳደለይዋ ብዙሓት ኣብዛ ምድሪ ዘይረኸብዋ ብዙሓት እዮም። ጽባሕ ክንሳሕ ኢና ኢሎም ከይተነስሑ ዝኸዱ ብኡ ገይሮም ብዙሓት እዮም። ኣነ ንስኹም ግን ከምዚ ዝበለ ኣጋጣምን ዕድልን ሂቡ እግዚኣብሔር ኣምላኽና ክንምለስ ሓድሽ ዕድል፣ ሓድሽ መዓልቲ። ጎይታ ነመስግነካ ኣለና። ጎይታ ነዚኣ መዓልቲ ሰባት ስለ ዝገበርካና ነመስግነካ ኣለና። እንሆ ክንምለስ ክንሳሕ ካብቲ ብልብና ዝሓጣእናዮ ጎይታ ብኹራኻ ምእንቲ እግዚኣብሔር ኣቦ ከይትምሕል ኣብ ዕረፍትኻ ምእንቲ ክንኣቱ ጎይታ፣ ከምቲ በቲ ወለዶ እቲ 40 ዓመት ዘመን ዝተመነወካ፣ መንገድኻ ብዘይፈልጡ ሰባት ዝተመነወካ፣ ብልቦም ዝተጋገዩ ህዝቢ በልኩ ኢሉ። በቃ ጎይታ በቲ መንገድኻ ዘይንርዳእ ከይንኸውን ጎይታ፣ ሃሌሉያ፣ ላሕ ዘበለካ፣ በቃ ዘበልናካ እግዚኣብሔር ኣቦ ሎሚ ምሕረት ግበረልና። ሎሚ ምሕረት ግበር። ሎሚ በቃ ንሕና በደልና ንእመን ኣለና። ኣእዳውና ንላዕሊ ነምጽእ ኣለና፣ ናባኻ ንማረኽ ኣለና ብገዛእ ድሌትና። እግዚኣብሔር ኣቦ ንሕና ንዓኻ በዲልና ገብረልና ንጸሊ ኣለና። ጎይታ ኣብ ዕረፍትኻ ምእታው ግዲ እዩ። ሃሌሉያ። ኣብ ዕረፍትኻ ምእታው ይኹነልና ሎም መዓልቲ። ብንስሓ ኣብ ዕረፍትኻ ንኣቱ ኣለና። ብምምላስ ኣብ ዕረፍትኻ ንኣቱ ኣለና። ብምምላስ በቃ ዘየቋጸርናካ ብልብና ዝተጋገና። ሃሌሉያ። መንገድና ዘይፈለጥናዮ ግዜ ብዙሕ ግዜ፣ ብዙሕ ግዜ፣ ብዙሕ ግዜ፣ ብዙሕ፣ ብዙሕ ግዜ ጎይታ ኣሸጊርናካ። እግዚኣብሔር ኣቦ ምሕረት ግበረልና። እነሆ ናይ እንደገና ኣምላኽ ኢኻ እሞ እግዚኣብሔር ኣቦ ምሕረት ግበረልና። የሱስ ምሕረተኛ ዝኾንካ ኣምላኽ፣ ምሕረትካ ንዘለኣለም ይነብር እሞ። ሃሌሉያ። ሎም መዓልቲ ካብቲ ዘይውዳእ ምሕረትካ፣ ሎም መዓልቲ ብናይ ምሕረት ኣዒንቲኻ ስለ ዝረኣኻና ነመስግነካ ኣለና። ክንምለስ ኣፍና ኣንደበትና ስለ በቃ ሓይሊ ዝሃብካና ነመስግነካ ኣለና። እግዚኣብሔር ኣቦ ናይ ንስሓ ዕድል ስለ ዝሃብካና ነመስግነካ ኣለና። እነሆ ብልብና ዝተጋገናዮ፣ መንገድና ዘይፈለጥናዮ ጎይታ ሎሚ ንምለስ ኣለና። በታ ሕጽጽቲ መንገዲ ዕላማ ክንመላለስ እግዚኣብሔር ኣቦ ናብቲ ክቡር ጽውዓ ክንመጣጠር ናይ ድሕሪት እንዳረሳዕና ንቅድሚት ክንከይድ ጎይታ ስለ ዝረዳእኻና ነመስግነካ ኣለና። እነሆ ናብ ዕረፍትኻ ምእታው ከምቶም ብኹራኻ ናብ ዕረፍቲ ኣይትኣትዎን ኢኻ ዝበልካዮም ህዝቢ ዘይኮነስ ከምቶም በቃ ኣብ ዕረፍትኻ ዘእተው በቃ ዝኣተው ኣብኡ ምስኦም ኮይና ነመስግነካ ኣለና ጎይታ። ብእምነት ናብ ዕረፍትኻ ንኣቱ ኣለና ጎይታ። ናብ ሰላምካ ንኣቱ ኣለና። ናብቲ ናይ ምሕረት ዞን ንኣቱ ኣለና ብሽም የሱስ ክርስቶስ። ሃሌሉያ የሱስ፣ ሃሌሉያ። Thank you Jesus, thank you። ርትዒ ስለ ዘምጻኻ ኣብ ልብና ተመስገን። ፈውሲ ስለ ዘምጻኻ ኣብ ልብና ተመስገን። እግዚኣብሔር ኣብ ጸጽባሕ ከምዚ እንዳበልና ክንምለስ፣ ኣብ ጸጽባሕ ከምዚ እንዳበልና ክንምለስ፣ እንሆ ነቲ ዝተመለስናሉ ነቲ ዘሸገረና ሓጢኣት ድማ ከይንምለሶ ጎይታ ስለ ዝረዳእኻና ተመስገን። የሱስ ኣብ መጓሴኻ ስለ ዝጸንበርካና ተመስገን። እነሆ ብምሕረት ስለ ዘጽረኻና ተመስገን። እነሆ እግዚኣብሔር ኣቦ ከምቲ ግብርና፣ ከምቲ ሓሳባትና፣ ከምቲ ንኸዶ መንገዲ ዘይኮነስ በቲ ናትካ መንገዲ፣ በታ በቃ ሕንጽጽቲ፣ ሃሌሉያ፣ ናብ ዕላማና ተብጽሕ መንገዲ ስለ ዝመለስካና ተመስገን። ተመስገን ኣቦዬ፣ ሃሌሉያ። እነሆ ሕጂ ድማ እግዚኣብሔር ይመስገን። ኣብ ካልኣይ ነገስት ክንከይድ ኢና። ጎይታ ይባረኽ። ሃሌሉያ። ጎይታ የሱስ ንስኻ ኢኻ ሰላመይ፣ ንስኻ ኢኻ። እነሆ እግዚኣብሔር ኣምላኽ ኣብ ካልኣይ ነገስት 4 እንታይ ይብለና ቃል ኣምላኽ? ካብ ኣንስቲ ደቂ ነቢያት ድማ ሓንቲ ሰበይቲ ናብ ኤልሳእ፣ ሰብኣየይ ጊልያኻ ሞይቱ፣ ሰብኣየይ ጊልያኻ ሞይቱ እዩ። ጊልያኻ ከኣ ፈራህ እግዚኣብሔር ከም ዝነበረ ትፈልጥ ኢኻ። በዓል ዕዳ ከኣ ክልቲኦም ደቀይ ወሲዱ ባሮቱ ክገብሮም መጺኡ ኣሎ ኢላ ጠርዐት። ኤልሳእ ድማ እንታይ እሞ ክገብረልኪ? ኣብ ቤትኪ ዘሎኪ ንገርኒ በላ። ንሳ ኸኣ ገረድካ ብጀካ መቕርሰሚቶ ዘይቲ ኣብ ቤት ገለ እኳ የብለይን በለቶ። ሽዑ ንሱ በላ፣ ኪዲ እሞ ካብ ወጻኢ ካብ ኩለን ጎረባብትኺ ጥራይ ዝኾነ ጎቢታት ለምኒ፣ ኣይተውሕድዮ ድማ። እተዊ፣ ድሕሬኽን ድሕሪ ደቅኽን ከኣ ዕጸዊ፣ ሸጉሪ፣ ናብ ኩሉ እዚ ጎይብታት እዚ ኸኣ ኣዕርቕዮ፣ ዘይመልአ ድማ ኣግልስዮ። ካብኡ ድማ ከደት እሞ ብድሕሪኣን ድሕሪ ደቃን ማዕጾ ሸገረቶ። ንሳቶም ድማ ጎቢታት ኣምጽኡላ ነበሩ፣ ንሳ ኸኣ ትዕርቆ ነበረት። ኮነ ድማ እቲ ጎይብታት ምስ መልአ ንወዳ ገናኸ ጎይቢ የልቦን በላ። እቲ ዘይቲ ኸኣ ቆመ። ሽዑ ናብቲ ናይ ኣምላኽ ሰብ መጺኣ ነበረቶ። ንሱ ድማ ኪዲ ቤት ዘይቲ ሽጢ እሞ ዕዳኺ ክፈሊ፣ ተረፈ ድማ ንዓኽን ንደቅኽን ተናበርሉ በላ። ሃሌሉያ። ሎሚ መንፈስ ቅዱስ እግዚኣብሔር ኣቦ ክምህረና ደልዩ ደሎ ወይ ድማ ክንጽልየሉ ደልዩ ደሎ ፓስ ሂስትሪና እንዳመጸ ዘጉባዕባዓልና ሎም መዓልቲ። በዓል ዕዳ እንዳመጸ ነዛ ሰበይቲ የሸግራ ነይሩ። መበለት ኮይና ኦሬዲ ሰብኣያ እግዚኣብሔር ድፈርሕ ነበረ ሞይቱ። ኖ ማተር ዋት እንታይ ነርና ትማሊ፣ ነገልግል ዲና ነርና ዋላ ገለ፣ ሕጂ ግን ናይ ድሕሪት ፓስ ሂስትሪ እንዳመጸ ዘሳድደና፣ ደቅና ክወስድ፣ ባሮት ክገብሮም ብሽም የሱስ ክርስቶስ። በቃ ሓጢኣት ድዩ፣ ልምድታት ድዩ፣ ወይስ ክስ ድዩ? I don't know። እግዚኣብሔር ይመስገን። ሎም መዓልቲ ማዕጾና ክንዓጹ ይደለየና ኣሎ እግዚኣብሔር ኣምላኽ። ኣብ ገዛና ዘሎ፣ ኣብ ገዛና ኣለና። ሃሌሉያ። ኣብ ኢድና ዘሎ ነገር ካልእ ኣይብለናን እዩ እግዚኣብሔር። ኣብ ኢድካ ቃል ኣምላኽ ኣሎ። ኣብ ኢድካ በቃ ሬማ ዝኾነ ትኹል ቃል፣ ሓይሊ ዘለዎ ቃል ኣሎ። ኪድ ገዛኻ ዕጾ ይብለካ ኣሎ። ሃሌሉያ፣ ሃሌሉያ። እዛ ሰብ እዚኣ ሽግር ነይርዋ። በቃ ዝሓለፈ ሽግር እንዳመጸ ደሸግራ፣ በቃ ዶግባዕባዓላ፣ ናተይ ትብሎ ክወስደላ፣ ደቃ፣ ንብረታ፣ ህይወታ ክሰልብ ዝመጽእ መንፈስ፣ ከሳሲ መንፈስ፣ በቃ በዓል ዕዳ ብሽም የሱስ ክርስቶስ ያው ስም ሎም መዓልቲ እጽልይ ኣለኹ። ሎም መዓልቲ እጽልይ ኣለኹ። ኖ ማተር ዋት ትማሊ ዝኾነ ነገር ኣብ ህይወትና ትማሊ ብቕትማሊ እንዳመጸ በቃ ክወስደልና ዝደሊ፣ ክቡራትና፣ ክቡር ዓውናውና ክወስድ ዝደሊ፣ ክቡር ግዜና ክወስድ ዝደሊ፣ ክቡር ነገርና ክወስድ ዝደሊ ብሽም የሱስ ክርስቶስ ወጋእኽዎ። በጌታ በኢየሱስ ክርስቶስ ስም ሎም መዓልቲ ገዛና ክንዓጹ፣ ሎም መዓልቲ በቲ ዘለና ቃል ኣምላኽ ክንዋጋእ፣ እንሆ መሊእና ፈሲስና ድማ ንዓና ኮይንና ንሰባት ክንተርፍ። ሃሌሉያ። ሓደ ነገር ኣይተረድኣን ነይሩ እዛ ሰብ እዚኣ። ገዝኣ ከፊታ ነይራ። ሃሌሉያ። ክትዓጽዎ ነይርዋ። ብሽም የሱስ ክርስቶስ ዝኸፈትካዮ ኣፍ ደገ ዕጸዎ ሎም መዓልቲ። በጌታ በኢየሱስ ክርስቶስ ስም እቶ ናብቲ ሕልፍኒ በጌታ በኢየሱስ ክርስቶስ ስም። ናብቲ ቅድስተ ቅዱሳን፣ ናብቲ ናይ እግዚኣብሔር ዘለዎ ቦታ፣ ኣብቲ መሰዊኢ ኸኣ እቶ። ሃሌሉያ። ካብኡ መሊኡ ዝተርፍ፣ መሊኡ ዝተርፍ ዝፈስስ ነገር ኣሎ። እግዚኣብሔር ይመስገን። ብሽም የሱስ ክርስቶስ ያው ስም ትማሊ እንታይ ነርካ፣ ከመይ ነርካ ብዘየገድስ፣ ሎሚ እዩ እቲ ዘየገድስ። ሎም መዓልቲ እያ እታ ተገድሶ ንእግዚኣብሔር። እሱ ናይ እንደገና ኣምላኽ እዩ። እግዚኣብሔር ኣምላኽ ይመስገን። ማዕጾና ሸጒርና፣ ብድሕሬና ደሎ ዓጺና፣ እንሆ ክንድፋእ፣ ብቕድሚት ክንደፋእ። ሃሌሉያ። ናብቲ ሕልፍኔና ክንኣቱ፣ ናብቲ ቅድስተ ቅዱሳን፣ ናብቲ መሰዊኢና ክንሓልፍ ጎይታ ይደልየና ኣሎ። ዝሽጎር ነገር ሸጒርካ፣ ሃሌሉያ። ዝዕጾ ነገር ዓጺኻ፣ ዝግደፍ ነገር ገዲፍካ፣ ዋላ ኢምፖርታንት ይኹን፣ ዋላ ኣገዳሲ ይኹን፣ ክቡር ግዜኻ ክሃድን ዝመጽእ፣ ካብ ትማሊ ዝመጽእ ዝልቀቕ መንፈስ ብሽም የሱስ ክርስቶስ ናብ ትማልን ናብ ጽባሕን ዝወስድ ሰይጣን ጥራሕ እዩ። እግዚኣብሔር እሙን እዩ። ሃሌሉያ። ሎሚ ኣብ ሎሚ ክንነብር ጥራሕ እዩ ዝደልየና። ሎሚ ኣብ ሎሚ ኮይና ድማ ክንገብሮ ዝግብኣና ሓንትን ሓንትን እያ። ማዕጾ ዓጺና ናብቲ መሰዊኢና ክንምለስ ይደልየና ኣሎ እግዚኣብሔር ኣምላኽ። ኣብኡ ብዙሕ ነገር ኣሎ። ኣብኡ ትሬጀር ኣሎ። እግዚኣብሔር ይመስገን። ካባና ሓሊፍና ጎረባብትና ንበጽሓሉ ቅብኣት ዘይቲ ኣሎና። እግዚኣብሔር ይመስገን። ካባና ካብ ርእስና ወጺና ንብዙሓት ሰብ ንጠቕመሉ ኣለና፣ ዓቕሚ ኣለና፣ ኣቢሊቲ ኣለና። እግዚኣብሔር ይመስገን። እዛ ሰበይቲ እዚኣ በቃ ሰብኣያ ስለ ዝሞተ፣ መበለት ስለ ዝኾነት፣ በዓል ዕዳ እንዳመጸ የጨንቓ ነበረ ይብለና። እግዚኣብሔር ይመስገን። ሎሚ በዓል ዕዳኻ ሜይቢ ግዜኻ ክኸውን ይኽእል እዩ። ናይ ትማሊ እንዳመጸ ግዜኻ ድሻሞ፣ ናይ ትማሊ እንዳምጸአ ድሰልበካ፣ ሎሚ ክትከስራ ዝገብር መንፈስ እንሆ ከለካ፣ ኣብ ኢድካ ከሎ ዘይቲ ነይርዋ እዛ ሰብ እዚኣ። እቲ ዘይቲ ምህላው ኣብ ገዛኣ እኹል ነይሩ። ሃሌሉያ። ዘይቲ ድማ ጸጋ እዩ። ሃሌሉያ። ዘይቲ ድማ ቅብኣት እዩ። ሃሌሉያ። ዘይቲ ድማ ምግላጽ እዩ። ሃሌሉያ። ዘይቲ ድማ በቃ ሕልፍ ዝበለ ፍልጠት እዩ። መንፈሳዊ ፍልጠት እዩ። እግዚኣብሔር ኣቦ እኹል ዝኾነ ኣብ ገዛና ኣለና፣ ኣለና። በቃ በቲ ዘለና ኣብኡ ክንእመን፣ በቲ ዘለዋ ቅብኣት፣ በቲ ዘለዋ ማንነት ዓጽዋ ኣቢላ ገዝኣ ምስ ሸጎረቶ መሊኡ ኩሉ። በቃ መሊኣ ብምልኣት ክትወፅእ ድማ ክኢላ። እንሆ ንዓኣ ኮይናስ ሸይጣ ትመሓደረሉ ቢዝነስ ሚንስ ኦፍ ኢንካም ረኺባ። ሎሚ ግዜና ኣሽሪፍና ተጠቒምና ንዓና ኮይና ንብዙሓት ክንከውን ጎይታ ይደልየና ኣሎ። ሎሚ በቲ ዘለና ነገር ተጠቒምና እግዚኣብሔር ክጥቀመልና ንብዙሓት ክንረድእ፣ ንብዙሓት ዝኸውን፣ ንብዙሓት ዝኸውን ዕረፍቲ፣ ንብዙሓት ዝኸውን ሰላም እና ብምልኣት ክንወፅእ ይደልየና ኣሎ እግዚኣብሔር። መሊእና ክንወፅእ ግና ድዕጾ እንተሎ ዕጸዎ። በጌታ በኢየሱስ ክርስቶስ ስም ሎመዓልቲ ኣብ ማሕበረይ በቃ ናይ ትማሊ እንዳመፀ ግዜ ድሻሞ ዘበለ ክፉእ መንፈስ ወግእ ኣለኹ። በጌታ በኢየሱስ ክርስቶስ ስም ንሎሚ ንኸይነብራ ዝገብር ሰላቢ መንፈስ ወሲዱ በቃ ዘጉባዕብዕ በዓል ዕዳ ግዜ መፂኡ ዝሻሞ በቃ ክቡር ነገረይ ክወስድ ዝደሊ መንፈስ በጌታ በኢየሱስ ክርስቶስ ስም ይወግኦ ኣለኹ። ብሽም ኢየሱስ ክርስቶስ ካባይን ካብ ኣሕዋተይን በጌታ በኢየሱስ ክርስቶስ እቃወመካ ኣለኹ። ሎሚ ክነብር እየ፣ ሎሚ ክጽሊ እየ፣ ሎሚ ከመስግን እየ፣ ሎሚ ብምልኣት ክግለጽ እየ፣ ሎሚ ብሽም ኢየሱስ ክርስቶስ። No matter past history መጺኡ ንዓይ ኣይግባዕብዕለይን እዩ። ብሽም ኢየሱስ ክርስቶስ ኣፍቅድን እየ። በጌታ በኢየሱስ ክርስቶስ ስም ካባይ ካብ ርእሰይ ጀሚረ ብትማሊ እንዳመጸ ዕዳ ዝኾነኒ፣ ዕዳ ዝኾነኒ ትማሊ ሓሊፋ። ሎሚ ግን ህያብና እያ። ሎሚ እግዚኣብሔር ኣቦ ብምልኣት ክወፅእ፣ እግዚኣብሔር ኣቦ ርድኣኒ። መሊኤ ክወፅእ፣ ገዛይ ክዓጹ፣ ኣንደበተይ ክዓጹ እንድሕር ኣድልዩኒ፣ እዝነይ ክዓጹ እንድሕር ኣድላዩ ኮይኑ፣ ጎይታ በቲ ዝግብኣኒ እቲ ዝዕጾ ዓጽየ ናባኻ ይመጽእ ኣለኹ። ኣብ ሕልፍነይ ይሓልፍ ኣለኹ። ኣብኡ ይወድቕ ኣለኹ። ኣብኡ ድማ ይመልእ በታ ጎይታ ኣባኻ መጺኡ ዝሓፈረ ወላ ሓደ የለን። ኣባኻ መጺኡ ጎዲሉ ዝወፀ የለን። ኣባኻ መጺኡ ጥራዩ ዝተመልሰ የለን። ከምቲ ዝናብ መጺኡ ንምድሪ ከየጥለለ ዘይምለስ፣ ኣባኻ መጺኡ ዘይዓርፍ ወላ ሓደ የለን። ኣባኻ መጺኡ ዕድኡ ዘይክፈለሉ የለን። ኣባኻ መጺኡ ሓጢኣቱ ዘይሕደገሉ የለን። ጎይታ ኣብቲ መሰውእየ ይመጽእ ኣለኹ። ጎይታ ኣብኡ እመጽእ ኣለኹ። እግዚኣብሔር ኣቦ ኣብቲ መዕረፊ ቦታ ይመጽእ ኣለኹ። ኣብቲ ናትካ ህላውነት፣ ኣብቲ ናትካ ፕረዘንስ እመላለስ ኣለኹ። ጎይታ ምልኣኒ። ካባይ ሓሊፈ ንሰባት፣ ካባይ ሓሊፈ ንቸርቸይ፣ ካባይ ሓሊፈ ንኣሕዋተይ፣ ንደቀይ፣ ንሓዳረይ። ጎይታ ርድኣኒ። ካብ ምብላዕ ምስታይ፣ ካብ ሰሪሕካ ንጎህ ኣቲኻ ምሸት ምእታው ኣድሕነኒ። ካብ ጎይታ፣ ካብ ሓዳር ጌራ ወሊዳ ሓሊፋ ዝብል ነገር ኣድሕነኒ። ጎይታ ብምልአት ኣብ ዘመነይ ክግለጽ፣ ብምልኣት በቃ ብሓይሊ ክወፅእ ጎይታ ርድኣኒ። እግዚኣብሔር ኣቦ ዝዕጾ ክዓጹ ጎይታ ሓይሊ ሃበኒ። እግዚኣብሔር ኣቦ ኣብቲ ዘየድልየኒ ቦታ ከይርከብ፣ ከፊተ ገዛይ ከይህሉ፣ እንዳ ኣተበሎ ኮይነ ከይህሉ፣ ጎይታ ዝሓለፈ ዝዕርፈለይ መዕረፊ ኣጋንንቲ ኮይነ ከይህሉ፣ ጎይታ እቲ ዝዕጾ ክዓጹ ክትረድኣኒ ጸሊ ኣለኹ። እግዚኣብሔር ኣቦ ርድኣና ጎይታ፣ ርድኣና ጎይታ። ኣብዚ ዘመን እዚ፣ ኣብዚ ክፉእ ዘመን ብብልሓት፣ ብልቦና፣ ብበቃ ብሓይሊ ክንግለጽ፣ በቃ ብልብ፣ በቃ ከም ለባማት ኮይና ግዜ ዓዲግና ክንመላለስ፣ ከም ዕዳ ዘለዎም ናይ ትማሊ መጺኡ ዘጉባዕባዓሎም ደይኮነስ፣ በቃ ዕዳና ከፊልና ለባማት በቃ ዓዲግና ተመሊስና ከማን ዓዲግና ግዜ እንሆ። ሃሌሉያ። ጎይታ ንጽሊ ኣለና። እግዚኣብሔር ኣቦ ኣብዚ ቦታ እዚ መንፈስካ በቃ እግዚኣብሔር ኣቦ ዝኾነ ይኹን ነፍሲ ሕጂ ካብ ትማሊ ዝመጽእ ፍላጻ ከየሸግር ኣሎ መዓልቲ እጸሊ ኣለኹ። ትማሊ፣ ትማሊ፣ ትማሊ እኮ ከምዚ ተትገብሪ፣ ትማሊ እኮ ከምዚ ተትገብሪ፣ በቃ እሳኻ እንዳበለት ትሰምዕ ነፍሲ ከይትብሉ ሎሚ ይጽሊ ኣለኹ። ዕጾዊ ማዕጾኺ፣ ሃሌሉያ። ዕጾ ማዕጾኻ ሓወይ። ጎይታ ንእቶ ናብቲ ዝበለና፣ ናብቲ ናቱ ቦታ ንእቶ፣ ናብቲ ሕልፍኔና ንእቶ። እግዚኣብሔር ኣብኡ እዩ ደሎ እቲ መፍትሕ። እንሆ ብምልኣት ድማ ክንወፅእ ኢና። ከምኡ ድማ ንብዙሓት ሰባት ክንከውን ኢና። እግዚኣብሔር ይመስገን። ኣቦ ኣመስግነካ ኣለኹ። ተመስገን። እንሆ ክዓጹ ክሽጉር ብድሕረይ ደሎ ዓጽየ ናባኻ ክመጽእ ስለ ዝገበርካ ተመስገን። ሎማዓልቲ ከምኡ ዓይነት ምስጢር ስለ ዘካፈልካኒ ተመስገን። እንሆ እዚ ቃል ከምኡ ገይሩ ክርድኣና ክግለጸልና ስለ ዝገበርካ ተመስገን። እንሆ በዓል ዕዳና እናመጸ ዘሸግረና ደይኮነስ ከም ለባማት ግዜ ዓዲግና ንጽባሕ ንስሕቃ ሰባት ክንከውን ሎሚ ይጽሊ ኣለኹ። እታ ደገኛ ሰበይትስ እንታይ ኢሉ? ንጽባሕ ትስሕቃ ኢልዋ። በቃ ክርትም ኢላ ትስሕቃ። ኣምላኻ ስለ ትፈልጥ፣ ኣምላኻ ትፈልጥ እያ። ደገኛ ሰበይቲ ኣንጊሃ ትትስእ፣ ኣንጊሃ ትትስእ። ኣብቲ ሕልፍኒኣ ትኣቱ፣ ብጸሎት መዓልታ ትጅምሮ፣ ንጽባሕ ድማ ትስሕቆ። ማንም ኣምላኹ ዝፈልጥ ሰብ በዓል ዕዳ ኣይግባዕባዓሉን እዩ። ምኽንያቱ ሓንትን ሓንትን እያ ማዕጾኻ ምዕጻው፣ ኣብቲ ቦታኻ ምርካብ። ሃሌሉያ። ኣብቲ ኣብ ኢድካ ዘሎ ቃልን ቅብኣትን ድማ ብኡ ድማ ምብላዕ፣ ምስታይ፣ መንፈስካ ምጽጋብ፣ እሱ ጥራሕ እዩ ድድለ ካባና። ካባና ዝድለ ገዛና ምዕጻው ጥራሕ እዩ። እቲ ዝመልእ ንሱ ጥራሕ እዩ። እቲ ዝውስኽ ንሱ እዩ። ሃሌሉያ። ኢየሱስ። ባህ ብለኒ ኣምላኸይ ምዃንካ። ሃሌሉያ። ተሓጒሰ ክዝምር እየ ዝምክሓሉ ረኺበየ፣ ረኺበየ። ብኣኻ ሕጉስ ኣምላኸይ ምዃንካ ባህ ብለኒ ርስተይ ምዃንካ። ተሓጒሰ ክዝምር እየ ዝምክሓሉ ረኺበየ፣ ረኺበየ። ኣምላኸይ ምዃንካ ባህ ብለኒ ርስተይ ምዃንካ። ተሓጒሰ ክዝምር እየ ዝምክሓሉ ረኺበ የሱስ ረኺበ። ብኣኻ ሕጉስ ኣምላኸይ ምዃንካ ባህ ይብለኒ ርስተይ ምዃንካ። ተሓጒሰ ክዝምር እየ ዝምክሓሉ የሱስ ረኺበየ። ኣነስ ከፋል ዕዳይ ረኺበ እየ። ሃሌሉያ። ማንም ኣይግባዕባዓለይን እዩ። ዕዳይ ክፉል እዩ። ሃሌሉያ። ኣብ ዕረፍቲ ተጸዊዐ እየ። ሃሌሉያ። ሃሌሉያ። መንፈስ ኣምላኽ ናብቲ ኩሉ ሓቂ ዘበለ ዝመርሓኒ ሰብ እየ። ሃሌሉያ። Thank you Jesus። ናብቲ ኩሉ ሓቂ ዘበለ ንምራሕ ሰባት ኢና። እግዚኣብሔር ይመስገን። ሃሌሉያ። የሱስ ናብቲ ኩሉ ሓቂ ዘበለ ስለ ትመርሓኒ የመስግነካ ኣለኹ። ናብ ዘዕርፈሉ ማይ ስለ ትወስደኒ የመስግነካ ኣለኹ። እንሆ ናብዚ ናይ ዘለኣለም ቤተይ ስለ ተሳግረኒ የመስግነካ ኣለኹ። እንሆ ካብ ዓወት ናብ ዓወት ስለ ተሳግረኒ የመስግነካ ኣለኹ። ካብ ፍልጠት ወዲ ኣምላኽ ናብ ፍልጠት ወዲ ኣምላኽ፣ ከምኡ ናብ ብጹሕ ሰብ ስለ ተሳግረኒ የመስግነካ ኣለኹ። ካብ መንፈስ ናብ መንፈስ ስለ ተደይበኒ የመስግነካ ኣለኹ። እንሆ ብዓንዲ ደመና ከም ትመርሓ ነበርካ፣ ከምኡ ድማ ስለ ትመርሓኒ የመስግነካ ኣለኹ። የሱስ ከም ናይ ክብሪ ንጉስ ኣብ መንጎና ተገለጽ። መንፈስካ ይጥለቕልቕ ኣብዚ ቤት። መንፈስካ ይኹን ኣብዚ። መንፈስካ ምሳና ይኹን። ይቆጻጸረና፣ ፖሰስ ይግበረና። ብመዝሙርና ንስኻ ክበር፣ ብቓል ኣምላኽና ንስኻ ክበር፣ ብኹሉ ንገብሮ ዘበለ ንስኻ ክበር፣ ብምስዓዓምና ንስኻ ክበር። ካብዚ ወፂና ብንኸዶ ንስኻ ክበር። ካብኡ ሓሊፍና ንሕልፎ ግዜ ንገብሮ ኣክቲቪቲ ንስኻ ክበር። ሃሌሉያ፣ ሃሌሉያ። እግዚኣብሔር ኣቦ ከምቲ ኩሉ ግዜ ማለትና ኮይኑ ንገብሮ ናይ ሃይማኖት ምድግጋም ዘይኮነ ሎሚ ነታ ገዲፍናዮ ዝመፀና ምድሪ ክንጽልየላ ኢና። እግዚኣብሔር ይመስገን። ሎሚ ንኤርትራ ክንዝክራ ኢና። ጎይታ የሱስ ቁጻርና ትፈትሕ ንስኻ ኢኻ። ጎይታ፣ ጎይታ ንህዝብና ምዕራፊ ዕረፍቲ ክትኮኖ ንጽሊ ኣለና። እግዚኣብሔር ኣቦ ድሓን ክኾነላ ነታ ምድሪ ንጽሊ ኣለና። ድሓን ምድሪ ይናፍቕ ኣለኹ ጎይታ። ሰላም ምድሪ ይናፍቕ ኣለኹ ጎይታ። በቃ ጎይታ ኢድካ ክትኣቱ ኣብ ምድረይ ይደሊ ኣለኹ እግዚኣብሔር ኣቦ። ኢድካ እያ ትፈትሖ ናይ ዓድና ነገር። ኢድካ እያ ትፈትሖ ግድልና። ቁጽርጽር ዝበለ፣ ሕልኽልኽልኽልኽ ዝበለ፣ ንኣእምሮ ጭንቂ ዝኾነ፣ ክንፈልጦ ክንርድኦ ዘይንኽእል። ጎይታ፣ ሎመዓልቲ ኢድካ ትእቶ ኣብ ምድርና። በቃ፣ ዝቑጸረ፣ ዝተቖጻጸረ ፍታሕ፣ ፍትሕትሕ ኣቢልካ ጎይታ፣ መፍታሒ ይኹን ኣብ ኤርትራ። እሱራትና ይፈትሑ። በቃ፣ ኣዴታትና፣ ኣቦታትና ይደበሱ፣ መንእሰያትና ድማ ኣብ ምድሮም ይመርዓዉ፣ ይኽበዱ፣ ይውለዱ። ስደት ዘበለ የብቅዕ። ውግእ፣ ወረ ውግእ የብቅዕ። ሰላም ይኹነላ ዓደይ፣ ሰላም ይኹነላ ምድረይ። ካብኡ ዝተላዕለ ጎረባብታ ክንጸሉ ብሰላም ደዕለቕለቕ ጎይታ ጽሊ ኣለኹ። ጎይታ፣ ኣብኡ ጸልማት ዘምጽኡ ጠንቆልቲ ዓጣኖ፣ ምኽሪ ሲኦል ዘተግብሩ መሳርሕቲ ሰይጣን በጌታ በኢየሱስ ክርስቶስ ስም መሰዊኦም ይድንክሎ የፍርሶ ኣለኹ። ዕጣውንቶም መበኮሪኦም ይደናኽሎ ኣለኹ ብሽም የሱስ ክርስቶስ። እንሆ ዘይምችእቲ ትኹን ንዕኦም። ሓሳብ ምኽሪ ሰይጣን፣ ምኽሪ ሲኦል በጌታ በኢየሱስ ስም ንህዝበይ ዘደንዘዘ፣ ዘባዕዘዘ፣ እንሆ በቃ ምሩኽ ክኸውን ዝገበረ፣ ዘባዕዘዘ፣ በቃ ብሽም የሱስ ክርስቶስ ያው ስም ናይ ምብዕዛዝ፣ ናይ ምድንዛዝ መንፈስ በጌታ ካብቲ ህዝቢ ክለዓል እጽሊ ኣለኹ ብሽም የሱስ ክርስቶስ። እግዚኣብሔር ጎይታ ወንጌል ከይስበኽ ዝዓጸዎ መናፍስቲ እከይ ብሽም የሱስ ክርስቶስ ሎም መዓልቲ ተጻሪጎም ክወጹ ጸሊ ኣለኹ። ክነቃቀሉ ጸሊ ኣለኹ። ካብ ምድረይ ይሰጎም ኣለኹ። ከም በዓል ስልጣን፣ በትሪ ስልጣን ሒዘ ብሽም የሱስ ክርስቶስ ኣብዚ ኮይነ ይጸሊ ኣለኹ። ብእምነት ካብ ምድረይ ተቦንቂሮም ክወጹ እጸሊ ኣለኹ። ኣብ ባረንቱ ደለዉ ጠንቋሎ፣ ኣብ ጋሽ ባርካ ደለዉ ጠንቆሎ ዓጣኖ በጌታ በኢየሱስ ክርስቶስ ተጻሪጎም ይውጹ። በረኸት እታ መሬት እታ ዝሓዙ፣ ዘጸልመቱ ብሽም የሱስ ክርስቶስ ያው ስም ኮራፕትድ ዝኾነ ብጌታ በኢየሱስ ክርስቶስ ስም ብኣኻ ክጸሪ ደሊ ኣለኹ። እጽረ፣ ኣየራታ ይጽረ፣ በቃ ሰማያታ ይጽረ ብሽም የሱስ ክርስቶስ ያው ስም። ሃሌሉያ። ከምኡ ድማ እግዚኣብሔር ኣቦ፣ እቶም ኣብዚ ዝወለድናዮም ጎይታ ናባኻ ንህበካ ኣለና። ተመሊስና ንዓኻ ንህበካ ኣለና። እግዚኣብሔር ኣቦ፣ ከምቲ ሃና፣ ከምቲ ማርያም፣ ከምቲ ኣዲኡ ንሙሴ ዝገበረኦ ከምኡ ንገብር ኣለና። ከምተን ቅድሜና ዝነበራ ኣዴታት ብእምነት፣ በቃ ብጥበብ እግዚኣብሔር ክንዕብዮም፣ ናባኻ ድማ ክንድርብዮም እግዚኣብሔር ኣቦ ክትረድኣና። እንሆ እቶም ኣጋቡዝ ደለውና፣ እቶም ጉብዝና ዝጀመሩ ደቅና ድማ ዓቕሊ ክትበና እግዚኣብሔር፣ ጥበብ ክትበና፣ ከመይ ከም ንኣልዮም ጎይታ ክትርድአና፣ ክትፈልጥ፣ በቃ ክትበጽሓና እግዚኣብሔር ኣቦ፣ ከመይ ንሕዞም ክትረድኣና፣ ከም ጥበበኛታት ክትገብረና እግዚኣብሔር ኣቦ፣ ልቦም ከይብህርር፣ ልቦም ከይንህድሞ፣ ልቦም ከይሽፍት ካባና፣ ሎሚ ልቢ ጎበዝ ከመይ ገይረ ክዕብዮ ከም ዝኽእል ካባኻ ዝኾነ ጥበብ ሃበኒ፣ ዓቕሊ ሃበኒ። በቃ ከኣሊ ዝኾነ መንፈስካ ኣብ ልዕለይ ይኹን። ንውሉደይ ዝኸውን ዝከናኸን፣ በቃ ብኣእምሮኡ፣ መንፈሱ፣ ስግኡ ብደንቢ ከመደ ጽቡቕ ገይረ ክዕብዮ፣ ንዓኻ ዝኾን ውሉድ ክኸውን እግዚኣብሔር ኣቦ፣ ብጥበብ፣ ብመንፈስ፣ ብቁመት ከመይ ከም ዝዓቢ ኣይፈልጥን እየ። ኣደ ጎበዝ ኮይነ ኣይፈልጥን እየ። This is my first time ጎይታ፣ ርድኣኒ። በቃ ከመይ ጌርና ነዕብዮም ነዞም ኣጓብዝ ደቅና ጎይታ ርድኣና። ነቶም ህፃውንቲ ድማ ከምኡ ከመይ ጌርና ከም ነዕብዮም፣ ከመይ ጌርና መስመር ነትሕዞም፣ ከመይ ጌርና እታ መንገዲ ኣምላኽ ነርእዮም፣ ከመይ ጌርና መጀመርያ ጥበብ ፍርሃት ኣምላኽ ምዃኑ ከመይ ጌርና ከም ንስቆሮም ከመይ ከም ንገብር ኣይንፈልጥን። ጎይታ ሓንሳብ ሓንሳብ ግራ ይኣትወና እዩ። ጎይታ ካባኻ ዝኾነት ጥበብ፣ ፍልጠት ካባኻ ዝኾነት። ሃሌሉያ። ብሽም የሱስ ክርስቶስ ንውሉደይ ትኸውን፣ ንውሉደይ ክዕቢ ትገብር ጥበብ። ሃሌሉያ። በቃ ንዓኻ ዝኸውን ኣገልጋሊ፣ ዘማሪ፣ ነቢያት ኣደያ ትዕብዮም፣ ነቢያት ኣደያ ትዕብዮም፣ ዘመርቲ ኣደያ ትዕብዮም፣ መራሕቲ ሃገር ኣደያ ትዕብዮም። በቃ ጎይታ ከምቲ ዝተባሃልክዎ፣ ከምቲ ዝተዋህበኒ ከምኡ ኮይነ ክመላለስ ጎይታ፣ ኣንከር ኮይነ ነቲ ማዕበል ይኹን ንፋስ፣ ነቲ ዓባይ መርከብ ኣንከር እያ ትቆጻጸራ። ንዑ ነቲ ዓቢ ፋሚሊ፣ ነቲ ዓቢ ገዛ ድማ ኣንከር ኮይነ ተሰኪመዮ፣ ኣንከር ኮይነ ክኸይድ እጽሊ ኣለኹ ብሽም የሱስ ክርስቶስ። ብሓቂ ካበይ መጺኦም ናበይ ይኸዱ ዝፈልጡ ቆልዑት ከዕቢ ሎሚ ክትረድኣኒ እጽሊ ኣለኹ። ሎሚ ካባኻ ዝኾነ ጥበብ እደሊ ኣለኹ ጎይታ። ንደቀይ ትኸውን በቃ ከመይ ገይረ ልቢ ጎበዝ ኣብ ደረቱ ኢሎሞ። ሃሌሉያ። ከመይ ገይረ ነዚ ሰብ እዚ በቃ ከመይ ገይረ ናብ የማን የምጽኦ፣ ከመይ ገይረ መንገድኻ ይትሕዞ፣ ከመይ ገይረ ንዓኻ ዝኸውን ኣገልጋሊ ገይረ ይዕብዮ ጎይታ ክትህበኒ ጥበብ። ኣብ ሃና ዝነበረ ጥበብ ኣባይ ይኹን። ኣብ ማርያም ዝነበረ ጥበብ ኣባይ ይኹን። ኣብ ኣዲኡ ንሙሴ ዝነበረ ጥበብ ኣባይ ይኹን። ከምተን ኩለን ኣብነታውያን ኣዴታት ኣብ መጽሓፍ ቅዱስ ዝተጻሕፋ፣ ንትምህርትና ዝተጻሕፋ፣ ከምአን ክንከውን፣ ከምአን ጌርና ደቅና ክንዕቢ ክትረድኣና ጸሊ ኣለኹ። እንሆ ርእሲ እምበር ጭራ ኣይኹኑ። እግዚኣብሔር ኣቦ ዕድሚኦም ብዝወሰኸ ቁጽሪ ጥዕንኦም ይወስኽ፣ ዝረኣዮም ይፍተዎም፣ ዘረብኦም ይሰማዕ። ብሽም የሱስ ካብ ሞጎስካ ዝተላዕለ ንዕኦም ዘተሓሕታ ኣንደበት ይዓጹ ኣለኹ። በቃ ቡሊ ዝገብራ ኣንደበት ይዓጹ ኣለኹ። ካብቲ ሞጎስካ ዝተላዕለ፣ ካብቲ ቅብኣትካ ዝተላዕለ ኣብ ቅድሚኦም ክበጽሑ ከለኹ መልሓሶም ይቆለፍ። ደቅና ዘነኣእሱ ዲስግሬስ ዝገብር መንፈስ ብሽም የሱስ ክርስቶስ ያው ስም እጽሊ ኣለኹ። እንሆ ኣብኡ ከለኹ ድማ ብሓበር ብሓደ ኮይና በቃ ወለዲ እዚ ናይ ኦቲዝም መንፈስ፣ እዚ ኣፍ ዝዓጹ መንፈስ ሎም መዓልቲ ነውፅኣዮ በጌታ። መንፈስ እዩ፣ በቃ መንፈስ እዩ። ሎሚ ዘጉባዕብዕ ደሎ፣ ሎሚ ኣብ በየቤቱ ክልተ ቆልዑት፣ ሓደ ቆልዓ፣ ሰለስተ ቆልዓ በቃ ነጊሱ ስልጣን። I don't know ከመይ፣ I don't know ከመይ ትገብሮ። ይደንክሎ ኣለኹ፣ ካብ በየቤቱ ይድንክሎ ኣለኹ። ኣፍ ዝዓፀዎ መንፈስ ኣፍ ክኸፍት ሎም መዓልቲ ዝወሓጦ ክመልስ እጽሊ ኣለኹ። ወሓጢ መንፈስ ደቅና ክውሕጥ ዝመፀ ብክታበት ድዩ ብገለ ድዩ፣ I don't know፣ ብዝመፀ ይምፃእ ብሽም የሱስ ክርስቶስ ያብ ስም ከካብ ገዝኡ ክትምንጥሎ እጽሊ ኣለኹ። ኣፍ ዝተዓፅዉ ህፃናት ኣፎም ይከፈት ይብል ኣለኹ። በቲ ዝተዋህበኒ መሰል ውሉድነት ብስልጣን ብሽም የሱስ ክርስቶስ ኣፍ ዝዓፀዎ መንፈስ ኣፍ ክኸፍት፣ ዝወሓጦ ክመልስ። ሃሌሉያ። ምለሶ። ሃሌሉያ። ምለሶ ኣንደበቶም። ሃሌሉያ። ምለሶ ምስትውዓሎም። ሃሌሉያ። እጽሊ ኣለኹ ኣብዚ ምድሪ እዚ፣ ኣብዚ ቀዳማይ ዓለም ተባሂሉ ዝጽዋዕ ግናኸ ብሓይሊ ዝደፍእ ደሎ ጀኔሬሽን ከጥፍእ ዝተዓጥቀ፣ ደቅና ምስትውዓሎም ስቶል ዝገበረ ዝሰረቐ መንፈስ ሎም መዓልቲ ምለሶ ንበሎ፣ ምለሶ በሎ ሓደ ኮይና። ሃሌሉያ። ቁሩብ ግዜ ይወስድ ኣለኹ፣ ግን ብሽም የሱስ ክርስቶስ ጸልዩ፣ ጸልዩ። ኩላትና ወለድ ኣፍኩም ክፈቱ። ብሽም የሱስ ክርስቶስ ውሉደይ ሎም መዓልቲ ብሓይሊ ስልጣን በቲ ዝተዋህበኒ መሰል ውሉድነት ኦቲዝም ኣይግባዕባዓለይን እዩ። ኣፍልጦ ኣይሂበካን እየ። ሎም መዓልቲ ኣብ ውሉደይ ኣፍልጦ ኣይሂበካን እየ፣ ኣይፈልጠካን እየ። ውሉደይ ካብ ኣምላኽ ምዃኑ ጥራሕ እየ ዝፈልጥ። ካብ ላዕሊ ጽቡቕን ሙሉእን ውህበት ከም ዝተዋሃብኩ ጥራሕ እየ ዝፈልጥ። ሎም መዓልቲ ዲክለር ግበሩ፣ ዲክለር ግበሩ። በጌታ በኢየሱስ ክርስቶስ ስም ኣውፅእዎ ካብ ደቅኹም ብሽም የሱስ። ሰራቂ መንፈስ፣ ኣፍ ዝሰልብ፣ ምስትውዓል ዝወስድ ውሰድ፣ ኣምፃዮ በሎ። ምለሶ፣ ምለሶ፣ ምለሶ በጌታ በኢየሱስ ክርስቶስ። ምለስ፣ ምለስ፣ ዝወሰድካዮ ምለስ ብሽም የሱስ ክርስቶስ። ኣብ በየቤቱ ኣብ ገገዝኡ ዝተዓፅወ ብዙሕ ወላዲ፣ ዳውን ዝኾነ ኣዴታት፣ ዳውን ዝኾኑ ኣቦታት፣ ዝተጎድኡ ኣቦታት ሎም መዓልቲ ክድበሱ እጽሊ ኣለኹ። ዘይትኸ ኣብ ልዕሊኦም ይኹን ብሽም የሱስ ክርስቶስ። መዓንጥኦም ቁርፅ ዝበለ ብሽም የሱስ ክርስቶስ። ብጓሂ ትሕለሉ ፋሚሊ ብዙሕ እዩ ሎሚ ብሽም የሱስ ክርስቶስ። ካብቲ ስልጣንካ ዝተለዓለ ሎም መዓልቲ ኢድካ ከተንብረሎም ኣብዞም ወለዲ ኣመንቲ ተደኣ ኮይኖም ስልጣኖም ክፈልጡ ሎም መዓልቲ ኣብ ውሉዶም ሎም መዓልቲ ድባረር ከባርሩ፣ ደውፃእ ክሰጉ፣ ፈውሲ ኣብ ኢዶም ከም ዘሎ ክፈልጡ ሎም ይጽሊ ኣለኹ ብሽም የሱስ ክርስቶስ ያው ስም። ገዝኦም ዓፅዮም ነቲ ዝስማዕ ኢንፎርሜሽን ደይኮነስ ቃልካ ኣብኡ ደው ክብሉ እጽሊ ኣለኹ። እግዚኣብሔር ኣቦ ፈውሲ ይኹን። ኣብ ገገዛ ኣቲኻ ፈውስ። ኣፍ ክፈት፣ ኣፍ ክፈት። ምስትውዓል ምለስ፣ ምለስ፣ ምለስ ብሽም የሱስ ክርስቶስ ያው ስም። ሃሌሉያ። In the name of Jesus። እግዚኣብሔር ይባርኩ። ሃሌሉያ ኢየሱስ። ሃሌሉያ። ቅሳነት ናይ ልበይ፣ ማዕርግ መነባብሮይ። ምስትውዓል ናይ ኣእምሮይ፣ ቅሳነት ናይ ልበይ፣ ማዕርግ መነባብሮይ። ስምካ፣ ኦ ስምካ፣ ቅሳነት ናይ ልብ፣ ኣሜን፣ ሃሌሉያ። ቅሳነት ናይ ልበይ፣ ማዕርግ መነባብሮይ። ሃሌሉያ ኢየሱስ፣ ንምድሓነይ ምስ ተወልደ፣ ኣብ መብልዒ ማል ምስ ተወልደ፣ መልክዕ ባርያ ምስ ወሰደ፣ ሽዑ እዩ ሕስራነይ ዝተወስደ። ንዑ ኣብ መስቀል ሸንኪርዎ፣ ኣረጊት ሰበይ ሰቒልዎ፣ ሓደ ኢሉ ታሪኸይ ጀሚርዎ። ስለዚ እዩ መንነተይ፣ ናይ ርእሰይ ዝብሎ ነይብለይ። ኢየሱስ እዩ ክቡር መንነተይ፣ ናይ ርእሰይ ዝብሎ ነይብለይ። ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ ኢየሱስ፣ ሃሌሉያ። ጎይታ ሽምካ ይባረኽ። ሃሌሉያ፣ ሽምካ ይባረኽ። ሃሌሉያ። ንምድሓና እግዚኣብሔር፣ ሃሌሉያ፣ ካብ ሰማየ ሰማያት ስለ ዝመጻኻ፣ ከተድሕነና ስለ ዝፈተኻ፣ ጎይታ ስለ ዝዘከርካና ተመስገን፣ ተመስገን፣ ተመስገን። ሃሌሉያ፣ ተመስገን። ኣረጊት ሰብና ስለ ዝሸንከርካዮ ተመስገን። ዝወደቐ ነገርና እግዚኣብሔር፣ ሃሌሉያ፣ ዝሞተ ህይወትና ስለ ህያው ዝገበርካዮ ምሳኻ ጎይታ ተመስገን። ሃሌሉያ፣ ሃሌሉያ። ኢየሱስ፣ ክብሪ ንኣኻ ይኹን። ነመስግነካ ኣለና፣ ንባርኸካ ኣለና እግዚኣብሔር። ደስ ኢልና ነመስግነካ ኣለና። መጺና ኣባኻ ጸሎትና ከነፍስስ፣ ምህለላና ከነፍስስ እግዚኣብሔር ዕድል ስለ ዝሃብካና፣ ከነምልኸካ እግዚኣብሔር፣ ሃሌሉያ፣ ጎይታ ዕድል ስለ ዝሃብካና ተመስገን። ንባርኸካ ኣለና፣ ኣታ ልዑል ተመስገን። ሃሌሉያ ኢየሱስ። ሃሌሉያ። ኢየሱስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ኩላትና ኣምላኽ ይመስገን። እቶም ንኽእል ደው ኢልና ንጎይታ እንደገና ይደልየካ እየ ክንብሎ ኢና። ሃሌሉያ። ምስጢር ናይ ሃዋርያት ኣብኡ እዩ ነይሩ ኣሕዋተይ። ኩሉ ግዜ በቃ ኣይትስበኹ ኢሎም ከፈራርሕዎም ከለዉ መጺኦም ጎይታ ረአ ይብልዎ ነይሮም። ገለ ነገር ክደልዩ ከለዉ ጎይታ ከምዚ ደሊና መንፈስካ እናሻዕ ኩሉ ግዜ መንፈስ ኣምላኽ ይምልኡ ነይሮም። ኩሉ ግዜ ይብርትዑ ነይሮም። ኩሉ ግዜ ናብኡ ብዝቐረቡ መጠን፣ ኩሉ ግዜ ስሙ ብዝጸውዑ መጠን። ሃሌሉያ። ሕጂ ድማ መጽየ ኣለኹ፣ ደልየ መጽየካ ኣለኹ ክንብሎ ኢና። በቃ ህላዊኡ ኣብ ዘለዎ፣ እቲ ናይ የሱስ ህላዌ፣ እቲ ናቱ ህላውነት ኣብ ዘለዎ ኣብኡ ሓርነት እዩ ዘሎ ኢሉ ቃል ኣምላኽ። ኣብቲ ሓርነት ዘለዎ፣ ኣብቲ ሰላም ዘለዎ፣ ሃሌሉያ፣ ኣብኡ መታን ክንነብር ኣሕዋተይ፣ በቃ እሱ ደልየ መጽየ ክንብሎ ኢና። ካብ ብሩር፣ ካብ ወርቂ፣ ካብ ብዙሕ ሃብቲ ዝምረጽ ህላውነትካ ክንብሎ ኢና። ሃሌሉያ። ኢየሱስ፣ ኢየሱስ፣ ዘይትጽገብ ኣምላኽ፣ ዘይትጽገብ ኣምላኽ። ዳዊት ከምኡ ኢልዎ፣ ስምካ ንትንሓገይ ካብ መዓር ካብ ወለላ ይጥዕም ኢልዎ። ሃሌሉያ። ይምቅር ኢልዎ። እግዚኣብሔር ይባረኽ። ሃሌሉያ። ኢየሱስ፣ ኢየሱስ፣ ስምካ ይባረኽ። ኢየሱስ፣ ክብሪ ንሽምካ ይኹን። ተመስገን እግዚኣብሔር፣ ተመስገን እግዚኣብሔር፣ ተባረኽ እግዚኣብሔር። ሃሌሉያ። እንደገና ንስኻ ናይ እንደገና ኣምላኽ ስለ ዝኾንካ ጎይታ፣ እንደገና መጺና ኣለና ጎይታ። ኣብቲ ናትካ ህላውነት ዘለዎ ኣብኡ ሓርነት ኣሎ ከም ተጻሕፈ እግዚኣብሔር። ሃሌሉያ። እንደገና እዚ ህላውነት እዚ እንደልዮ ኣለና ጎይታ። እንደገና እግዚኣብሔር ኣምላኸ፣ እንደገና ንምግልጋል ሓይሊ መታን ክንረክብ ጎይታ፣ ናትካ መንፈስ ንደሊ ኣለና። ኣምላኸ፣ እንደገና ደው ንምባል ኣብ ቅድሜኻ፣ እንደገና ብቅድስና ኣብ ቅድሜኻ ምምልላስ መታን ክንክእል ኣምላኽ። ሃሌሉያ፣ ናትካ ህላውነት ንደሊ ኣለና። ናትካ ብሩኽ መንፈስ ንደሊ ኣለና ጎይታ። ሃሌሉያ፣ ሃሌሉያ። ኣሕዋተይ፣ ሓደ ሓደ ግዜ ሓጢኣት ምስ ትገብር እውን ንኽትናሳሕ በቃ ሓገዝ ዘድልየካ እዩ። ሳምታይምስ ክሳድካ ስቕ ኢልካ ተትርር በቃ። ግን I need you በቃ። እግዚኣብሔር ሆይ በቃ ብርክኽ ንኽብል ናትካ መንፈስ እደሊ ኣለኹ። ብርክኽ ንኽብል ጎይታ በቃ። ክሳደይ ርእሰይ ከድንን ጎይታ ናትካ ይደሊ። ጎይታ እንተዘይረድዩ እንታይ ድዩ ድብል? ብሓይሊ ወይ ድማ ብኽእለት ኣይኮነን እዩ ዝብል። ከምዚ ሓፍትና ከተጸልየና ዝጸንሐት፣ ከመይ ንደቅና ከነዕብዮም ከምዚ በቃ እግዚኣብሔር ኢድካ እንተዘይረድያ እሞ ካበይ ከነምጽኦ ጎይታ? ኣብቲ ናቱ ህላውነት ዘለዎ ኩሉ ሙሉእ እዩ ኣሕዋተይ፣ ኩሉ ኣሎ። ስለዚ ኢና መመሊስና ህላውነት ናቱ እንደልዮ። እቲ ካብ ኣሻሕ ብሩርን ወርቅን ዝምረጽ ህላውነት ናይ ኣምላኽ፣ ነዚ ክፉእ ዘመን ከሳግረና ዝኽእል፣ ኣብ የማንና ኣብ ጸጋምና ዘሎ ክኽልክለና ዝኽእል ህላውነት ኣምላኽ፣ ክስውረና ዝኽእል ናይ እግዚኣብሔር መንፈስ። ሃሌሉያ። ናይ ላዕሊ ናይ ሰማይ ጥራይ ከሕስበና ዝኽእል ናይ እግዚኣብሔር። እንታይ ድዩ ኢሉ ጎይታ ባዕሉ? ኣነ እንተኸድኩ ይሕሸኩም፣ ሽዑ ግን መጸናንዒ ክልእከልኩም እየ፣ እሱ ድማ ነቲ ኣነ ዝመሃርኩኹም ኩሉ ከዘክረኩም እዩ ይብል። ሃሌሉያ። እቲ መንፈስ እቲ ናይ ላዕሊ ጥራይ ዝሕስብ ኣሕዋተይ። እቲ መንፈስ እቲ፣ ሃሌሉያ፣ ኮተት መተት ናይ ምድሪ ኣየዕልልን እዩ። ንሽግርካ የዕብዩ ኣየርእን እዩ። እቲ መንፈስ እቲ ንጎይታ ዘኽበረ መንፈስ እዩ። ነቲ ዝመጽእ ኣኽሊልካ ዘርኢ መንፈስ እዩ። ሃሌሉያ። ስለዚ እየ በቃ እናተረዳኣና መጽየ ክንብሎ ኢና። በቃ I need፣ ነዚ ደልየ እየ መጽየ ጎይታ። እቲ ግቡእ ቦታይ መታን ክፈልጦ ጎይታ መጽየ ሎሚ። ቅርጸይ ከተዐርየኒ መጽየ ሎሚ። ከምቲ ሸኽላ ኣብ ኢድ ሰራሒኣ ከም ዝደለዮ ጌራ፣ ከም ዝደለዮ ጌሩ ቅርጺ ዝህባ፣ ተደልዩ ጀበና ገብራ፣ ተደልዩ ጻሕሊ ገብራ። ንሕና ድማ ኣብ ኢድ ኣምላኽ ከምኡ ኢና ኣሕዋተይ። ስለዚ መጽየ ክንብሎ ኢና። ከምቲ እስኻ ትደልዮ፣ ከምቲ ኣነ ዝደልዮ ዘይኮነስ፣ ከምቲ እስኻ ትደልዮ ጌርካ ቅረጸኒ ክንብሎ ኢና። ከምቲ እስኻ ክኾነልካ ትደልየኒ ጎይታ፣ ከምኡ ጌርካ ቅረጸኒ ክንብሎ ኢና። ሃሌሉያ። ኢየሱስ፣ ሃሌሉያ። ኦ፣ ብሩኽ መንፈስ ቅዱስ። ሃሌሉያ። በየን ነገር እዩ ጎይታ ክበጽሓና እንደሊ ኣሕዋተይ? በቃ ኩላትና ገዛ ርእስና ንፈልጣ ኢና፣ ቤትና ንፈልጣ ኢና ኣሕዋተይ። በቃ ንሕተቶ፣ ኣቦና እዩ። በቃ መጽየ ኣለኹ ንበሎ፣ ደልየ ኣለኹ መንፈስካ ክብርትዕ ደልየ ኣለኹ። ኣይንተዓበ ኣሕዋተይ። በቃ ውሽጥና ንሱ ስለ ዝፈልጦ፣ ጎይታ ኣብ መንፈሳዊ ህይወተይ ክብርትዕ ደልየ ኣለኹ፣ ክፈልጠካ ካብዚ ንላዕሊ ደልየ ኣለኹ ጎይታ። ስለዚ መጽየ ኣለኹ። ናባይ እንተመጺኹም እዩ ዝብል። በቃ ከቶ ንወጻኢ ክድርብየኩም እየ ድብል። ዘየሕፍር ኣምላኽ ኣሎ ማእከልና ኣሕዋተይ። ስለዚ ኣጆና። ሃሌሉያ። መንፈስካ ደልየ ንዓኻ ደልየ መንፈስካ ደልየ ንዓኻ። መጼ በሌ መጼ በሌ መጼ ደሌ መጼ ደሌ መንፈስካ መንፈስካ ደሌ ንዓኻ ደሌ መንፈስካ ደሌ ንዓኻ ደሌ መጼ ደሌ መጼ ደሌ መጼ ደሌ መጼ ደሌ በልዎ መንፈስካ መንፈስካ ደሌ ንዓኻ ደሌ መንፈስካ ደሌ ንዓኻ ደሌ መጼ ደሌ መጼ ደሌ መጼ ደሌ መጼ ደሌ መንፈስካ ደሌ ክብርኻ ክርኢ ንዓኻ ደሌ መንፈስካ ደሌ ንዓኻ ደሌ መጼ ደሌ መጼ ደሌ መጼ ደሌ መጼ ደሌ በልዎ መንፈሱ ጥራይ መንፈስካ ደሌ ንዓኻ ደሌ መንፈስካ ደሌ ንዓኻ ደሌ መጼ ደሌ መጼ ደሌ መጼ ደሌ መጼ ደሌ ህላዌኻ ኣብ ዘለዎ ትምቁር መኣዛ ምጥሓል ንሓዋሩ ምስዋር ብኣኻ ምሳኻ ይሕሸኒ ብልጫ ህይወተይ ትምዕሩግ መንፈስካ ይምላኣዮ ቤተይ ምሳኻ ይሕሸኒ ብልጫ ህይወተይ ትምዕሩግ መንፈስካ ይግዛኣዮ ቤተይ። ህላዌኻ ኣብ ዘለዎ ትምቁር መዓዛ ምጥሓል ምስዋር ብኣኻ። ምሳኻ ይሕሸኒ ብልጫ ህይወተይ፣ ትምዕሩግ መንፈስካ ሃሌሉያ። ኣጆና መንፈስ ኣይነጥፍእ። ሃሌሉያ፣ ምሳኻ ይሕሸኒ የሱስ። ሃሌሉያ የሱስ። ህላዌኻ ኣብ ዘለዎ ትምቁር መኣዛ፣ ምጥሓል ንሓዋሩ ምስዋር ብኣኻ። ምሳኻ ይሕሸኒ ብልጫ ህይወተይ፣ ትምዕሩግ መንፈስካ ይምልኣዮ ቤተይ። ምሳኻ ይሕሸኒ ብልጫ ህይወተይ፣ ትምዕሩግ መንፈስካ ይምልኣዮ ቤተይ። ምሳኻ ይሕሸኒ ብልጫ ህይወተይ፣ ትምዕሩግ መንፈስካ ይምልኣዮ ቤተይ። ህላዌኻ ኣብ ዘለዎ ትምቁር መኣዛ፣ ምጥሓል ንሓዋሩ ምስዋር ብኣኻ። ምሳኻ ይሕሸኒ ብልጫ ህይወተይ፣ ትምዕሩግ መንፈስካ ይምልኣዮ ቤተይ። ምሳኻ ይሕሸኒ ብልጫ ህይወተይ፣ ትምዕሩግ መንፈስካ ይምልኣዮ ቤተይ። መንፈስካ ንዓይ ይሕሸኒ፣ ንስኻ ንዓይ ትበልጸኒ። መንፈስካ ንዓይ ይሕሸኒ፣ ንስኻ ንዓይ ትበልጸኒ። መጼ ደልየ፣ መጼ ደልየ። ኣሜን። መጼ ደልየ፣ መጼ ደልየ። መንፈስካ ንዓይ ይሕሸኒ፣ ንስኻ ንዓይ ትበልጸኒ። መንፈስካ ንዓይ ይሕሸኒ፣ ንስኻ ንዓይ ትበልጸኒ። መጼ ደልየ፣ መጼ ደልየ፣ መጼ ደልየ። ሃሌሉያ። መጼ ደልየ። መንፈስካ ንዓይ ይሕሸኒ፣ ንስኻ ንዓይ ትበልጸኒ። መንፈስካ ንዓይ ይሕሸኒ፣ ንስኻ ንዓይ ትበልጸኒ። መጼ ደልየ፣ መጼ ደልየ፣ መጼ። ንፈውሲ መጼ ጎይታ፣ ንምጥዓይ ደሊና መጺና ጎይታ፣ ሓይሊ ንምቕባል መጺና ጎይታ፣ ክንርእየካ መጺና ጎይታ። ሃሌሉያ የሱስ። ኣሜን። መጼ ዓለም ዘንዕቕ ክብርኻ ክንርኢ ጎይታ፣ ኣብ ዘመንና እግዚኣብሔር ክትዓይ ክንርእየካ ጎይታ። ጎይታ ደሊናካ። ኢየሱስ፣ ንስኻ ንዝደልዩኻ ትርከብ ኣምላኽ ኢኻ። ኢየሱስ። ከይሓዋውሶ ትምህርትኻ ጎይታ፣ ስለዚ መጼ። ኣሜን። ኣብ ዘመነይ ከየሕፍረካ ጎይታ፣ ስለዚ መጼ ጎይታ። ኢድካ ደልየ መጼ ጎይታ። ሃሌሉያ ኢየሱስ። እምነተይ ከይጠፍእ ጎይታ፣ ብዝሪኦ ከይፈርሕ ጎይታ፣ መጼ ደልየ ጎይታ። ኣሜን ኢየሱስ። ኢየሱስ። ሃሌሉያ። ህላዌኻ ኣብ ዘለዎ ትምቁር መኣዛ፣ ምጥሓል ንሓዋሩ ምስዋር ብኣኻ። ምሳኻ ይሕሸኒ ብልጫ ህይወተይ፣ ትምዕሩግ መንፈስካ ይምላኣዮ ቤተይ። ምሳኻ ይሕሸኒ ብልጫ ህይወተይ፣ ትምዕሩግ መንፈስካ ይምላኣዮ ቤተይ። ምሳኻ ይሕሸኒ ብልጫ ህይወተይ፣ ትምዕሩግ መንፈስካ ይምላኣዮ ቤተይ። ሰዓታት መዓልትታት እንክሓልፉ ብዋዛ፣ ንዓይ ግን ይሓጽረኒ እንክኾን ምሳኻ። የሱሰይ ንዓኻ ረኺባ ከተዕልላ ናይ ልብኻ ምስኻ ትምላ ትዓርፍ ነፍሰይ ብኣኻ። ሰዓታት መዓልትታት እንክሓልፉ ብዋዛ፣ ንዓይ ግን ይሓጽረኒ እንክኾን ምሳኻ። የሱሰይ ንዓኻ ረኺባ ከተዕልላ ናይ ልብኻ ፍስሃ ትምላ ትዓርፍ ነፍሰይ ብኣኻ። ሰዓታት መዓልትታት እንክሓልፉ ብዋዛ፣ ንዓይ ግን ይሓጽረኒ እንክኾን ምሳኻ። የሱሰይ ንዓኻ ረኺባ ከተዕልላ ናይ ልብኻ ፍስሃ ትምላ ትዓርፍ ነፍሰይ ብኣኻ። ኢየሱስ፣ ዕረፍቲ ናይ ነፍሰይ ኢየሱስ፣ ስምካ ይባረኽ። ሃሌሉያ። ሃሌሉያ። ይምረጽ ካብ ኣእላፋት ብርን ወርቅን ህላዌኻ፣ ሓለፋ ኣለዎ የሱሰይ ምዃን ምሳኻ። ይምረጽ ካብ ኣእላፋት ብርን ወርቅን ህላዌኻ፣ ሓለፋ ኣለዎ የሱሰይ ምዃን ምሳኻ። ይምረጽ በልዎ። ይምረጽ ካብ ኣእላፋት ብርን ወርቅን ህላዌኻ፣ ሓለፋ ኣለዎ የሱሰይ ምዃን ምሳኻ። ይምረጽ ካብ ኣእላፋት ብርን ወርቅን ህላዌኻ፣ ሓለፋ ኣለዎ የሱሰይ ምዃን ምሳኻ። ምሳኻ። የሱሰይ ንዓኻ ረኺባ ከተዕልላ ናይ ልብኻ ፍስሃ ትምላ ተዓርፍ ነፍሰይ ብኣኻ። ሰዓታት መዓልትታት እንክሓልፉ ብዋዛ ንዓይ ግን ይሓጽረኒ እንክኾን ምሳኻ። የሱሰይ ንዓኻ ረኺባ ከተዕልላ ናይ ልብኻ ፍስሃ ትምላ ተዓርፍ ነፍሰይ ብኣኻ። ይምረጽ ካብ ኣእላፋት ብርን ወርቅን ህላዌኻ ሓለፍ ኣለዎ የሱሰይ ምዃን ምሳኻ። ይምረጽ ካብ ኣእላፋት ብርን ወርቅን ህላዌኻ ሓለፍ ኣለዎ የሱሰይ ምዃን ምሳኻ። ይምረጽ ካብ ኣእላፋት ብርን ወርቅን ህላዌኻ ሓለፍ ኣለዎ የሱሰይ ምዃን ምሳኻ። ይምረጽ ካብ ኣእላፋት ብርን ወርቅን ህላዌኻ ሓለፍ ኣለዎ የሱሰይ ምዃን ምሳኻ። ይምረጽ ካብ ኣእላፋት ብርን ወርቅን ህላዌኻ ሓለፍ ኣለዎ የሱሰይ ምዃን ምሳኻ። ምዃን ምሳኻ፣ ምውዓል ምሳኻ፣ ምሕዳር ምሳኻ የሱሰይ ምዃን ናብ ቤትካ። ሃሌሉያ። ህላዌኻ ኣብ ዘለዎ ትምቁር መኣዛ ምጥሓል ንሓዋሩ ምስዋር ብኣኻ ምሳኻ ይሕሸኒ ብልጫ ህይወተይ ትምዕሩግ መንፈስካ ይምላኣዮ ቤተይ። ምሳኻ ይሕሸኒ ብልጫ ህይወተይ ትምዕሩግ መንፈስካስ ይምላኣዮ ቤተይ። ይምረጽ ካብ ኣእላፋት ብርን ወርቅን ህላዌኻ ሓለፍ ኣለዎ የሱሰይ ምዃን ምሳኻ። ይምረጽ ካብ ኣእላፋት ብርን ወርቅን ህላዌኻ ሓለፍ ኣለዎ የሱሰይ ምዃን ምሳኻ። ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ፣ ኦ ኩሉ ግዜ እባርኾ ንስምካ። ሓይለዩ ስምካ ንዓይ ህይወተይ፣ ክብረዩ ስምካ የሱስ ስልማተይ። ኣሜን። ሓይለዩ ስምካ ንዓይ ህይወተይ፣ ይበርትዓና ጎይታ ተመስገን። ሃሌሉያ። ኣብቲ ናትካ ህላውነት እግዚኣብሔር ምንጋፍ ስለ ዘሎ፣ እግዚኣብሔር ዓብ ምንጋፍ ስለ ዝኾነ ማእከልና ተመስገን። ጎይታ ኩሉ ክብሪ ንኣኻ ይኹን። ሃሌሉያ ተመስገን፣ ተመስገን። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። እግዚኣብሔር ይባረኽ። ኣንጻር ግዜና ሕጂ ድማ ኩላህና እቶም ንኽእል ደው ኢልና እንደገና ክልምነኩም እዩ። ምኽንያቱ ንጉስ ይማእከልና ደሎ፣ ንጉስ ስለ ዘሎ ደው ኢልና ሃሌሉያ ከምቲ ቃሉ ዝበለኒ ከምኡ እየ ክንብል ኢና። እግዚኣብሔር ይመስገን። እቲ እኩይ ክፍክር፣ ፈርዖን ክፍክር ብግዲ እዩ፣ ግን ቃል ኣምላኽ ስለ ዝወፀ ብልዕሌና ግን ዝኸውን ነገር የለን። ከምቲ እሱ ዝበለና ከምኡ ኢና። ሃሌሉያ። ኢየሱስ ስምካ ይባረኽ። ናይ ቃልካ ሓይሊ ኣባና ስለ ዝገለጽካዮ ሽምካ ይባረኽ። ክብርኻ ኣባና ኣብ ኣቕሓ ምድሪ እግዚኣብሔር ስለ ዝገለጽካዮ ሽምካ ይባረኽ። እቲ ዝተነገረላ ቃል ክፍጸም እዩ እሞ እታ ተኣምን ነፍሲ ብርኽቲ እያ፣ ብፅእቲ እያ ከም ተባህለ። እቲ ዝተነገረልና ቃል እሙን ስለ ዝኾነ ጎይታ ተመስገን። ከም ዝፍጸም ድማ እስኻ ስለ ትገብሮ ተመስገን። ጎይታ ክመጽእ እዩ ሓንቲ መዓልቲ። ጎይታ ክመጽእ እዩ ክወስደና እዩ። በቃ ብዙሕ ተስፋታት ንኹላህና ብዙሕ ቃል ዝተነገረና ኣብ ማእከልና ክህሉ ይኸውን እዩ ኣሕዋተይ። ብርግጽ ድማ ኣሎ። ግን ሓንቲ ተስፋ ኣላ፣ ሓንቲ ቃል ኣላ ንኹላትና፣ ንኹላትና ሃረር ተብለና ጎይታ ዝመጸላ። ክመጽእ እዩ ጎይታ። ሃሌሉያ። ብርግጽ ኣይክድንጉን እዩ ጎይታ፣ ክመጽእ እዩ። ክወስደና ክመጽእ እዩ ጎይታ። ሃሌሉያ። ከም ቃሉ ከምቲ ዝበሎ ጎይታ ክመጽእ እዩ። ኣርጊጸ እብለኩም ኣለኹ፣ ጎይታ ክመጽእ እዩ። ሃሌሉያ፣ ሃሌሉያ። ከምኡ እናበልና እናሸብሸብና ክንዝምር ኢና። ሃሌሉያ። ኢየሱስ ሃሌሉያ። ኢየሱስ ፍትሕ ኢልና እናሸብሸብና ከምቲ ዝበልካኒ ከምኡ እየ ሃሌሉያ ክንብሎ ኢና። ኢየሱስ ረዲእካኒ እንዲኻ፣ ኣጸናኒዕካኒ እንዲኻ ክንብሎ ኢና። እቲ ከሳሲ ኣሕዋት መታን ከይረኽበና ኢዱ ከልኪላትልና። ሃሌሉያ። ኢዱ ገኒሓቶ። ሃሌሉያ። ዘይፍትን መዓስ ኮይኑ ኣሕዋተይ፣ ግን እቲ ከልካሊ ስለ ዘሎ፣ ቃል ኣብ ልዕሌና ስለ ዘሎ ግን ዝኸውን ነገር የለን። ስለዚ ኣሜን። ሰይ እልልታ ዘለዎ ኣብዚ ቤት፣ እልልታ ዘለዎ ንጎይታ። ከም ቃሉ ኣምላኸይ ምሳይ ውዒሉ፣ ከም ቃሉ፣ ከም ቃሉ፣ ከም ቃሉ ምሳይ ውዒሉ፣ ከም ቃሉ፣ ከም ቃሉ፣ ከም ቃሉ ምሳይ ውዒሉ፣ ከም ቃሉ፣ ከም ቃሉ ኣምላኸይ ምሳይ ውዒሉ፣ ከም ቃሉ፣ ከም ቃሉ፣ ከም ቃሉ ምሳይ ውዒሉ፣ ከም ቃሉ፣ ከም ቃሉ፣ ከም ቃሉ ምሳይ ውዒሉ። ረዲካኒ እንዲኻ ኣጸናኒዕካኒ፣ እቲ ኸሳሲ ኣሕዋት መታን ከይረኽበኒ ድማ ረዲካኒ፣ ወዲቐ ኸይተርፍ ብኢደይ ሒዝካኒ። ረዲካኒ እንዲኻ ኣጸናኒዕካኒ፣ እቲ ኸሳሲ ኣሕዋት መታን ከይረኽበኒ ሓጊዝካኒ እንዲኻ ድማ በርቲዕካኒ፣ ወዲቐ ኸይተርፍ ብኢደይ ሒዝካኒ። ናብቲ ዝበልካኒ ርእየ ኣብጺሕካኒ፣ ናብቲ ዝበልካኒ ርእየ ኣብጺሕካኒ፣ ናብቲ ዝበልካኒ ርእየ ኣብጺሕካኒ፣ ናብቲ ዝበልካኒ። ርኤ ኣብጺሕካኒ ናብቲ ዝበልካኒ ርኤ ኣብጺሕካኒ ናብቲ ዝበልካኒ ርኤ ኣብጺሕካኒ ናብቲ ዝበልካኒ ርኤ ኣብጺሕካኒ ናብቲ ዝበልካኒ ርኤ ኣብጺሕካኒ። ዝተዛረብካኒ ኣሎኒ ቃል ተስፋ ንሓይለይ ዘሕድስ ንነብሰይ ዘዕርፋ። እቲ እኩይ ነዲሩ ብዙሕ እንተበለ ዕጅብ ኣይብለንን ቃል ኣሎኒ ኣነ። ዝተዛረብካኒ ኣሎኒ ቃል ተስፋ ንሓይለይ ዘሕድስ ንነብሰይ ዘዕርፋ። ፈርዖን ነዲሩ ብዙሕ እንተበለ ዕጅብ ኣይብለንን ቃል ኣሎኒ ኣነ። ካባኻ ዝኾነ ቃል ዝዓነ ካባኻ ዝኾነ ቃል ዝዓነ ካብ የሱስ ዝኾነ ቃል ዝዓነ ካብ ሰማይ ዝኾነ ቃል ዝዓነ ካባኻ ዝኾነ ቃል ዝዓነ ካባኻ ዝኾነ ቃል ዝዓነ ካብ የሱስ ዝኾነ ቃል ዝዓነ ካብ ሰማይ ዝኾነ ቃል ዝዓነ ካብ የሱስ ዝኾነ ቃል ዝዓነ ካብ ሰማይ ዝኾነ ቃል ዝዓነ። ሃሌሉያ ኢየሱስ። ኣሜን፣ ኣሜን። ዝተዛረብካኒ ኣሎኒ ቃል ተስፋ ንሓይለይ ዘሕድስ ንነብሰይ ዘዕርፋ። እቲ እኩይ ነዲሩ ብዙሕ እንተበለ ዕጅብ ኣይብለንን ቃል ኣሎኒ ኣነ። ዝተዛረብካኒ ኣሎኒ ቃል ተስፋ ንሓይለይ ዘሕድስ ንነብሰይ ዘዕርፋ። ፈርዖን ነዲሩ ብዙሕ እንተበለ ዕጅብ ኣይብለንን ቃል ኣሎኒ ኣነ። ካብ ሰማይ ዝኾነ ቃል ሒዘ ኣነ ካብ ላዕሊ ዝኾነ ቃል ሒዘ ኣነ ካብ የሱስ ዝኾነ ቃል ሒዘ ኣነ ካብ ላዕሊ ዝኾነ ቃል ሒዘ ኣነ ካብ ኣቦይ ዝኾነ ቃል ሒዘ ኣነ ካብ ኣቦይ ዝኾነ ቃል ሒዘ ኣነ ካብ ሰማይ ዝኾነ ቃል ሒዘ ኣነ ካብ ሰማይ ዝኾነ ቃል ሒዘ ኣነ ካብ ላዕሊ ዝኾነ ቃል ሒዘ ኣነ ካብ የሱስ ዝኾነ ቃል ሒዘ ኣነ ካብ ሰማይ ዝኾነ ቃል ሒዘ ኣነ ካብ ላዕሊ ዝኾነ ቃል ሒዘ ኣነ። ሃሌሉያ ኢየሱስ። ኣሜን። ሃሌሉያ። ንቓሉ ዝተግህ ክሳዕ መወዳእታ ኣምላኸይ ጥራይ እዩ ዘይርከቦ ኢንታ። ኤልሻዳይ እዩ ንሱ የለን ዝሰኣኖ። ንኹሉ ግዜኡ ጽቡቕ እዩ ዝገብሮ። ንቓሉ ዝተግህ ክሳዕ መወዳእታ ኣምላኸይ ጥራይ እዩ ዘይርከቦ ኢንታ። ኤልሻዳይ እዩ ንሱ የለን ዝሰኣኖ። ንኹሉ ግዜኡ ጽቡቕ እዩ ዝገብሮ። የለን ዝሰኣኖ ኣነ ዝኣምኖ። የለን ዝሰኣኖ ኣነ ዝኣምኖ። የለን ዝጽግሞ ኣምላኸይ ዝብሎ። የለን ዝጽግሞ ኣምላኸይ ዝብሎ። የለን ዝጽግሞ ኣምላኸይ ዝብሎ። የለን ዝሰኣኖ ኣምላኸይ ዝብሎ። የለን ዝሰኣኖ ኣምላኸይ ዝብሎ። የለን ዝሰኣኖ። ሃሌሉያ ኢየሱስ። ኣሜን። እሰይ ኢየሱስ ይተዓጸነልካ፣ ይኹነልካ ክብሪ ኢየሱስ፣ ይኹነልካ ክብሪ። ኣሜን። መወዳእታ። ኣምላኸይ ጥራዩ ዘይርከቦ ኢንታ፣ ኤልሻዳይ ንሱ የለን ዝሰኣኖ። ንኹሉ ኣብ ግዚኡ ጽቡቕ እዩ ዝገብሮ፣ ንቓሉ ዝተግህ ክሳብ መወዳእታ። ኣምላኸይ ጥራዩ ዘይርከቦ ኢንታ፣ ኤልሻዳይ ንሱ የለን ዝሰኣኖ። ንኹሉ ኣብ ግዚኡ ጽቡቕ እዩ ዝገብሮ። የለን ዝሰኣኖ ኣነ ዝኣምኖ፣ የለን ዝሰኣኖ ኣነ ዝኣምኖ፣ የለን ዝጽግሞ ኣምላኸይ ዝብሎ፣ የለን ዝጽግሞ ኣምላኸይ ዝብሎ። ኣሜን። ኣምላኸይ ዝብሎ፣ የለን ዝጽግሞ፣ የለን ዝሰኣኖ ኣነ ዝኣምኖ፣ የለን ዝሰኣኖ ኣነ ዝኣምኖ፣ የለን ዝሰኣኖ ኣነ ዝኣምኖ፣ የለን ዝሰኣኖ ኣነ ዝኣምኖ፣ የለን ዝጽግሞ ኣምላኸይ ዝብሎ፣ የለን ዝጽግሞ ኣምላኸይ ዝብሎ፣ የለን ዝሰኣኖ ኣነ ዝኣምኖ፣ ዝሰኣኖ ኣነ ዝኣምኖ። ኤልሻዳይ፣ ኤልሻዳይ፣ ኣዶናይ፣ ኩሉ ግዜ ኤልሻዳይ። ኣሜን። ላላላ። ኦሆ። ንቓሉ ዝተግህ ክሳብ መወዳእታ፣ ኣምላኸይ ጥራዩ ዘይርከቦ ኢንታ፣ ኤልሻዳይ ንሱ የለን ዝሰኣኖ። ንኹሉ ኣብ ግዚኡ ጽቡቕ እዩ ዝገብሮ፣ ንቓሉ ዝተግህ ክሳብ መወዳእታ፣ ኣምላኸይ ጥራዩ ዘይርከቦ ኢንታ፣ ኤልሻዳይ ንሱ የለን ዝሰኣኖ። ንኹሉ ኣብ ግዚኡ ጽቡቕ እዩ ዝገብሮ። የለን ዝሰኣኖ ኣነ ዝኣምኖ፣ የለን ዝሰኣኖ ኣነ ዝኣምኖ፣ የለን ዝጽግሞ ኣምላኸይ ዝብሎ፣ የለን ዝሰኣኖ ኣነ ዝኣምኖ፣ የለን ዝሰኣኖ ኣነ ዝኣምኖ፣ ኣነ ዝኣምኖ፣ የለን ዝጽግሞ ኣምላኸይ ዝብሎ፣ የለን ዝጽግሞ ኣምላኸይ ዝብሎ። ሃሌሉያ። ኣሜን። የለን ዝሰኣነካ ጎይታ። ላላላላ። እሰይ። ሃሌሉያ። ኢየሱስ። የለን ዝሰኣነካ ጎይታ። ኤልሻዳይ ኩሉ ግዜ። ኣዶናይ ኩሉ ግዜ። ሃሌሉያ። ክብሪ ንሽምካ ይኹን። ክብሪ ንሽምካ ይኹን። ሃሌሉያ። አቤቱ ውበት እጅግ ያስደንቃል። የፊትህን ብርሃን ማን አይቶ ይቆማል? አቤቱ ውበት ኢየሱሰይ እጅግ ያስደንቃል። የፊትህን ብርሃን ማን አይቶ ይቆማል? አምልኮና ስግደት ክብር ይገባል። እንዳንተ ያለ ስላልተገኘ፣ ስላልተገኘ ፍጥረት ሊያደንቅ ሊያይህ ተመኘ፣ ሊያይህ ተመኘ። እንዳንተ ያለ ኢየሱስ ስላልተገኘ፣ ስላልተገኘ ፍጥረት ላመልክ ሊያይህ ተመኘ፣ ሊያይህ ተመኘ። ክብሪ ደለዎ እስከ ንእግዚኣብሔር። ነዚ ዓቢ ኣምላኽ እስከ ሕፍስ ዝበለ ካብዚ ንላዕሊ፣ ካብዚ ንላዕሊ፣ ካብዚ ንላዕሊ። ሃሌሉያ። እግዚኣብሔር ይባረኽ። ብደቅና ሃሞር ክንባረኽ ኢና። ቀልጢፍ ኢሎም ናብዚ ክመጹ እዮም። ኣምላኽ ይባረኮም። So I will pray. Thank you, Lord, for everything that you have done for us. Thank you for waking us up today, giving us the food that we need, and giving us the clothes that we need. You are the God, you are the Lord, and you are the Almighty, Lord. You are the God of all gods, King of all kings, and Lord of all lords. I love you so much, Lord. Just thank you for everything that you have done for me and this whole entire church and this whole entire world. Thank you for putting your own Son on the cross for us, for our sins, Lord. We did not deserve it, but you did. You are the most generous God, and I just thank you so much. In Jesus' name I pray. Amen. Hi, I'm 1 Thessalonians 5:11. Encourage each other and build up. Luke 1:49. For the mighty one has done great things for us. Holy is his name. When tempted, no one should say God is tempting you. For God cannot be tempted by evil, nor does he tempt us. Psalms chapter 106, verse 1. Praise the Lord, give thanks to him, for he is good. His love endures forever. Luke chapter 1, verse 52. He will bring down the kings and their thrones, but will bring up the humble. John 14:14. You can ask me for anything through my name, and I'll do it. Love your neighbor as yourself. Matthew 19:19. God made heaven and the earth. Genesis 1. Fight the good fighters. When I'm afraid, I will trust in you. God is good. You can do all things through Christ. Every good gift and every perfect gift is from above. Me and my family will serve the Lord. Just, ኣነ ህይወተን እዩ። ኣቦኻን ኣዴኻን ኣኽብር፣ ጽቡቕ ክኾነልካ። እግዚኣብሔር እዩ መድሓኒ። Good job. Okay. Good job. Good job. Good job. God is love. Say, God is love. God is love. Good job. When I'm afraid, I put my trust into God. Amen. ኢየሱስ ህጻናት ይፈቱ። You are the light of the world. Get up, get up. Can you help me lift him? Hallelujah. Good job. Do I say a verse? This is love for God, to obey his commands. John 5:3. Everyone who calls in the name of the Lord will be saved. Romans 10, verse 13. Psalms chapter 105, verse 1. Give thanks to the Lord. Call on his name. Make known among the nations what he has done. God is good. Hi, my name is Daniel. Hi, my name is Issei. And we will be doing this sermon today. Acts, if you can turn to Acts chapter 16, verse 16 to 18. Once when we were going to the place of prayer, we were met by a slave girl who had a spirit by which she predicted the future. She earned a great deal of money for her owners by fortune telling. This girl followed Paul and the rest of us, shouting, "These men are servants of the Most High God who are telling you the way to be saved." She kept this up for many days. Finally, Paul became so troubled that he turned around and said to the spirit, "In the name of Jesus Christ, I command you to come out of her." At that moment, the spirit left her. About midnight, Paul and Silas were praying and singing hymns to God, and the other prisoners were listening to them. Suddenly, there was such a violent earthquake. There was foundations of the prisoners were shaken. At once, all the prisoners' doors flew open and everybody's chains came loose. What we can learn from this is when Paul, when they were in the cell, they worshiped the Lord. And so whenever, as Christians, we are going to be persecuted, made fun of, and some of us might be in prison for our faith. And even if we're still in imprisonment, imprisonment is not going to be a bad thing. You might help the people around you there, and always praise the Lord and praise the Lord there. It says in here to help your brothers and sisters in Christ to grow stronger. So when Paul screamed at this girl, "I command in the Lord Jesus Christ's name to come out of you, spirit," this helped the girl and she came to Christ. And it also says that as a Christian, when you give your life to God, there will be people against you. You will be imprisoned, you will be bullied, you will be laughed at, but it doesn't matter as long as you have Jesus Christ with you. And as long as Jesus Christ is with you in the spirit, then you will be protected from demons and spirits. They replied, "Believe in the Lord Jesus, and you will be saved, you and your household." So let's stand up, put your hands up, and worship the Almighty Christ, Jesus Christ. gonna praise. I praise the mountain moving, body raising, breaker of chains. Gonna praise. I'm gonna praise. I'm gonna praise the highest seated on the highest the names. That's who I praise. That's who I praise. That's who I praise. Worthy, worthy of, worthy of all praise. Worthy, worthy of all his praise. That's who I praise. I'm gonna praise. Praise the mountain moving, body raising, breaker of chains. Gonna praise. I'm gonna praise. I praise the highest, unseated, undefeated, highest of names. I'm who I praise. Hey, that's who I praise. That's who I praise. I'm gonna praise. I'm gonna praise. I praise the Lord, body raising, breaker of chains. That's gonna praise. ግሩም ነገር ገይሩ እሞ ንእግዚኣብሔር ዘምሩ። እዚ ኣምላኽና ዓብዪ ነገር ገይሩ፣ መዓልቲ ወሲኹ ካብ ኣልኣልና፣ ክብሪ ተመስገን ንብሎ። እዚ ጎይታ ክብሪ፣ እዚ ጎይታ ክብሪ፣ እዚ ጎይታ ክብሪ። ግሩም ነገር ገይሩ እሞ ንእግዚኣብሔር ዘምሩ። እዚ ኣምላኽና ዓብዪ ነገር ገይሩ፣ መዓልቲ ወሲኹ ካብ ኣልኣልና፣ ክብሪ ተመስገን ንብሎ። እዚ ጎይታ ክብሪ፣ እዚ ጎይታ ክብሪ፣ እዚ ጎይታ ክብሪ። ግሩም ነገር ገይሩ እሞ ንእግዚኣብሔር ዘምሩ። እዚ ኣምላኽና ዓብዪ ነገር ገይሩ፣ መዓልቲ ወሲኹ ካብ ኣልኣልና፣ ክብሪ ተመስገን ንብሎ። እዚ ጎይታ ክብሪ፣ እዚ ጎይታ ክብሪ፣ እዚ ጎይታ ክብሪ። ግሩም ነገር ገይሩ እሞ ንእግዚኣብሔር ዘምሩ። እዚ ኣምላኽና ዓብዪ ነገር ገይሩ፣ መዓልቲ ወሲኹ ካብ ኣልኣልና፣ ክብሪ ተመስገን ንብሎ። እዚ ጎይታ ክብሪ፣ እዚ ጎይታ ክብሪ፣ እዚ ጎይታ ክብሪ። ግሩም ነገር ገይሩ እሞ ንእግዚኣብሔር ዘምሩ። እዚ ኣምላኽና ዓብዪ ነገር ገይሩ፣ መዓልቲ ወሲኹ ካብ ኣልኣልና፣ ክብሪ ተመስገን ንብሎ። እዚ ጎይታ ክብሪ፣ እዚ ጎይታ ክብሪ፣ እዚ ጎይታ ክብሪ። ግሩም ነገር ገይሩ እሞ ንእግዚኣብሔር ዘምሩ። እዚ ኣምላኽና ዓብዪ ነገር ገይሩ፣ መዓልቲ ወሲኹ ካብ ኣልኣልና፣ ክብሪ ተመስገን ንብሎ። እዚ ጎይታ ክብሪ፣ እዚ ጎይታ ክብሪ፣ እዚ ጎይታ ክብሪ። ግሩም ነገር ገይሩ እሞ ንእግዚኣብሔር ዘምሩ። እዚ ኣምላኽና ዓብዪ ነገር ገይሩ፣ መዓልቲ ወሲኹ ካብ ኣልኣልና፣ ክብሪ ተመስገን ንብሎ። እዚ ጎይታ ክብሪ፣ እዚ ጎይታ ክብሪ፣ እዚ ጎይታ ክብሪ። ግሩም ነገር ገይሩ እሞ ንእግዚኣብሔር ዘምሩ። እዚ ኣምላኽና ዓብዪ ነገር ገይሩ፣ መዓልቲ ወሲኹ ካብ ኣልኣልና፣ ክብሪ ተመስገን ንብሎ። እዚ ጎይታ ክብሪ፣ እዚ ጎይታ ክብሪ፣ እዚ ጎይታ ክብሪ። ሓይሲ እየ ሒዘ ንኽብሪ ኣምላኸይ ክዝምር እየ፣ ንኽብሪ ኣምላኸይ ክዝምር እየ። ኦሆሆይ ክዝምር እየ፣ ኦሆሆይ ክዕልል እየ። ጻዕዳ ክዳን ተኸዲነ ኣእዳወይ ስየ ሒዘ ንኽብሪ ኣምላኸይ ክዝምር እየ፣ ንኽብሪ ኣምላኸይ ክዝምር እየ። ኦሆሆይ ክዝምር እየ፣ ኦሆሆይ ክዕልል እየ። ጻዕዳ ክዳን ተኸዲነ ኣእዳወይ ስየ ሒዘ ንኽብሪ ኣምላኸይ ክዝምር እየ፣ ንኽብሪ ኣምላኸይ ክዝምር እየ። ኦሆሆይ ክዝምር እየ፣ ኦሆሆይ ክዕልል እየ። ጻዕዳ ክዳን ተኸዲነ ኣእዳወይ ስየ ሒዘ ንኽብሪ ኣምላኸይ ክዝምር እየ፣ ንኽብሪ ኣምላኸይ ክዝምር እየ። ኦሆሆይ ክዝምር እየ፣ ኦሆሆይ ክዕልል እየ። ጻዕዳ ክዳን ተኸዲነ ኣእዳወይ ስየ ሒዘ ኣብ ክብሪ ኣምላኸይ ክዝምር እየ፣ ንኽብሪ ኣምላኸይ ክዝምር እየ። ኦሆሆይ ክዝምር እየ፣ ኦሆሆይ ክዕልል እየ። ሃሌሉያ። ሎሚ ተዘሚትና ኢና። ትራንስፈር ዝገብር ኮይነ ስልጣን ተሰሚዕኒ ኣይኮነ እንዲ? ወሲዶሞ እዮም። ስብከት ኩሉ ኣይኮነ እንዲ? መዝሙር። ሃሌሉያ። እስኪ ኢድኩም ዘሪሕኩም ንባረኮም። ሃሌሉያ። ኣብዚ ናህና ድገደደ ዘመን እሞ እግዚኣብሔር ካ ጸጋ ኣብዝሐሎም ኣሎ። እስኪ ጸልዩሎም። ሃሌሉያ። እግዚኣብሔር እስኪ ንባርኾም ኣለና። ብስምካ ካብ ቤትካ ንባርኾም ኣለና። እግዚኣብሔር ይባረኹ። ነዚ ዝመጽእ ጀነሬሽን እግዚኣብሔር ድናጠቑ ይኾኑ። እግዚኣብሔር ኣምላኽ ሓለዋኻ የብዝሓሎም፣ ቅብኣትካ የብዝሓሎም። እግዚኣብሔር ኣምላኽ ካብዚኦም መምሃራን ይውፅኡ። እግዚኣብሔር ኣምላኽ ካብዚኦም ኣፖስትል ይውፅኡ። እግዚኣብሔር ኣምላኽ ካብዚኦም ፕሮፌታት ይውፅኡ። ወእግዚኣብሔር ጓሶት ይውፅኡ። እግዚኣብሔር ኣምላኽ ሓድሽ ቅብኣት ነፍስሰሎም ኣለና። ሓድሽ ቅብኣት፣ ሃሌሉያ። ካብ ሰይጣን ደምልጥሉ ቅብኣት፣ ደገልግልሉ ቅብኣት፣ ድተሓላለየሉ ቅብኣት፣ ደፍቅድሉ ቅብኣት። ወእግዚኣብሔር ቅብኣት ነፍስሰሎም ኣለና። ብስምካ ጸዊዕና ንቀብኦም ኣለና። እግዚኣብሔር ይኽዱ። እዚኦም እዮም ተረከብትና እሞ እግዚኣብሔር ኣብ ጸጽባሕ ክትሕልዎም ጸለና። ኣብ ቤት ትምህርቲ ሸይጣን ኣይተንክፎም። ኣብ ቤቶም ሸይጣን ኣይተንክፎም። ኣብ ድኸድዎ ኩሉ ከለላ ንገብሮም ኣለና። We are covering them by the blood of Jesus. We are covering them by the blood of Jesus. ይኺዱ፣ ይመርሹ። ሃሌሉያ። ጠባዮም ንስኻ ተቆጻጸር። ዝሓስብዎ ንስኻ ተቆጻጸር። ህይወቶም ንስኻ ተቆጻጸር። እግዚኣብሔር ገለ ነገር ካልእ ካብቲ ካልእ መንፈስ ኣይተንክፎም። ክብርኻ ኣብኣቶም ኣፍስስ። ብስም ክርስቶስ ወዲ ኣምላኽ ኣሜን። ንስኻትኩም ብሩኻት ኢኹም። You are all blessed. You can clap your hand for yourself. All right, you're all blessed. You go, okay? ሃሌሉያ፣ ሃሌሉያ። እስኪ ተባረኸ የጣቃዕ። I'm so blessed. በቲ ናጸሊና ኩሉ ኣብኦም ያደል ኣይኮነ እንዲ? ንሕና ቁሩብ ዓመታት ኣለዋና ንኦም ከኣገልግልና፣ ንሶም እዮም ከገልግሉና። ናይ ብሓቂ I have really good confidence ኣብዞም ድመፁ ወለዶ። ናይ ብሓቂ፣ እግዚኣብሔር ከዓ ካባና ንላዕሊ ናብኦም ቅብኣት ከም ድሕልፍ ርኢ ኣለኹ። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። እስከ መንፈስ ከይነጥፍ እስከ 1 ሚኒት ክንጽሊ ኢና ንእግዚኣብሔር። እንደገና ክንባርኾ ኢና። ሃሌሉያ። እግዚኣብሔር ንባርኸካ ኣለና በስኩል ነዞም ደቅና። ሃሌሉያ። እዞም ደቅና እንዳተዛረቡስ ግርም ይብለኒ ነይሩ። ብዙሕ ግዜ ብጸሎት ጥራይ ድብል ሰባት ኣለና ዶ? ብጸሎት ይኹሉ። ግን መዝሙር ከዓ እንታይ? Part of ጸሎት እዩ ኣሕዋተይ። Part of worship is part of ክስታይ። ሕጂ ብቐዳማይ ይሰምዕ ነይረስ ገሪሙኒ። ተጠቐመትኩም ካብዛ ድብሎ ነበሩ። ጳውሎስን ሲላስን ሲ ኣብ ቤት ማእሰርቲ እዮም ነይሮም ኣይኮነ እንዴ? ጳውሎስን ሲላስን ሲ ኣብ ቤት ማእሰርቲ መጀመርያ እንታይ እዮም ገይሮም? ለሚኖም እዮም። ስኢሎም ኣይኮነን ዘሚሮም፣ ለሚኖም። ድሓራይ ግን እንታይ? ዘሚሮም። ኣሜን ዶ? እስከ ዘሚሮም በሉ። ዘሚሮም። ኧረ ምዘምሩ ኣሕዋተይ። እንታይ ትብል ነይራ ሓንቲ ሰባት? ብጣዕሚ ገሪሙኒ። ጎይታ ተንከፈኒ ሲ ገሊኡስ ብምፅወል ኣይኮነን፣ ብምዝማር ኢኻ፣ እንዳዘመርካ ኢኻ ክትወፆ። ኣነ ሕጂ ተሪፉ እንደሎስ ብምዝማር ጥራይ ኢልኒ ጎይታ፣ ክዘምር ጥራይ። Just worship ኣይኮነን ዲ ኣሕዋተይ? ወርሽፕ። ሕጂ that's why በዓል ጳውሎስን ስላስን ሲ ደይከፍኦም ዶ ኮይኑ ድዩ? ቁስሊ ደይብሎም ዶ ኮይኑ እዩ ኣሕዋተይ? ኣይኮነን። እንታይ ደኣ? እግዚኣብሔር ግን ካብቲ ኩነታትና ንላዕሊ ክነምልኾ ከለና፣ እስኻ ዓቢ ኢኻ፣ እስኻ መወዳድርቲ የብልካን፣ እዚ ድኸዶ ደለኹ ዋላ ሓንቲ ምስ በልናዮ፣ እግዚኣብሔር ከዓ ጣልቃ ይኣትዎ ኣሕዋተይ። ኣሜን ዶ? ካብዚኣ ሒዘ ኣለኹ እሞ ካልእ ሒዘኩም ነ እግዚኣብሔር ወርሽፕ ንገብሮ፣ እንዳሰራሕና ወርሽፕ ንግበሮ፣ እንዳወፃና ወርሽፕ ንገብሮ። ወርሽፕ ኮኔክት ይገብረካ። በቃ እግዚኣብሔር ኣብ ወርሽፕ እዩ ደሎ ኣሕዋተይ፣ ኣብ ምስጋና እዩ፣ ኣብ ኣምልኾ እዩ፣ ኣብ ስግደት እዩ ደሎ። ሶ ኣይትተዓገቱ፣ እሳ እያ ክብለኩም ደልየ። እንዳወፃና እንዳኣተና እንዳዘመርና ንኸይድ። በቃ ዋላ ነቲ ሬድዮ ነክስታይ ፀዊዕና በቃ ባዕልና ንዘምር። እግዚኣብሔር ካ ምሳና ኮኔክት ክኸውን ክንደለና። እግዚኣብሔር ካ ኩሉ ግዜ ኣሕፊርና ኣይፈልጥን እዩ፣ ምሳና ኮኔክት ይኹን። እዚኣ ክብለኩም እየ ደልየ። ብምስጋና ፕሬየር ፅቡቅ እዩ። ኩሉ ግዜ ንፕሬ ንገብርና፣ ግን ወርሽፕ ፓርት ኦፍ ናይ ፕሬየር እዩ። ኩሉ ግዜ ክነምልኾ ክነመስግኖ፣ ልዕሊ እዚ ኩነትና፣ ልዕሊ እዚ ገልጠምጠምና፣ እስኻ ዓቢ ኢኻ ተይልናዮ ኩሉ ሰብ ይርከበልና። እግዚኣብሔር ካ ዘይፈትሖ ነገር የለን። ኣምላኽ ይባርኩም። ከመይ ቀኒኹም? ክብሪ ንኣምላኽ። ናይ ብሓቂ ተባሪኽና። ናይ ብሓቂ ብጸሎት መዝሙር እግዚኣብሔር የዕብየና ኣሎ፣ ብቓል የዕብየና ኣሎ። ክብሪ ንኣምላኽ ይኹን። እግዚኣብሔር ኣብዚ ቦታ እዚ ክብሪ ኣሎ ኣሕዋተይ፣ ምሽ ዶ? ኣብዚ ቦታ እዚ ብክብሪ ክግለጽ ደሊ ኣሎ ኣሕዋተይ። ጎይታ ድብለና ደሎ ንስማዕ። ካብቲ ብቐዳማይ ፓስተር መፂኡ ከሎ ፓስተር ተስፋጽዮን ድበለና ነዚ ሒዝናዮ ንኸይድ። ኣነ ኣብዚ ሓድሽ ሓዊ፣ ሓድሽ ቅብኣት ከም ደሎ ይርኢ ኣለኹ። ሓድሽ መንፈስ ፊል ዶ ጌርኩም ኣሕዋተይ? ካብዚ እንዳወሰኽና ክንከይድ ደልየና ኣሎ ኣሕዋተይ። እዚ ቦታ እዚ ክመልእ እዩ፣ ክጸበና እዩ። You will see a lot of changes ኣብ ቀረባ እዋን። ኩልና ግን ነዛ ቤተክርስትያን ነዚ መጓሰ ኣብ ድኸድና እዩ ንዘክሮ። ኣሜን ዶ ኣሕዋተይ? ኩልና በተተዋህበትን ኣነ ተዋህበትን እየ ደበርክት ዘለኹ። ኩሉ ሰብ ነናትካ ተበርኪትና እግዚኣብሔር ዓብዩ፣ እዚ ቤተክርስትያን ከዓ ዓብዩ። ጎይታ ከምኡ እዩ ድብለና ደሎ። ሎሚ ብዙሕ መተንባህታ የብልናን። ረቡዕ 6:30 ተመፃና ፅቡቅ እዩ ኣሕዋተይ። እዛ 6:30 ጎይታ ነገር ንቅድሚ ሕጂ ክነግረኩም፣ እግዚኣብሔር ከዕብየካ ተኮይኑ ነታ ንእሽተይ ፀጋ እዩ ደዕብያ። ኣይኮነን ድዩ? ኩሉ ኣይኮነን ድዩ? ተዋሂቡና፣ ኩሉ ኣብ ከብድና እዩ ደሎ፣ ኣይኮነን ድዩ? ክንሕተም ኮልናስ ኩሉ ነገር ኣብ ቤትና እዩ፣ ኣብ ውሽጥና እዩ ደሎ። ግን እንዳወፀ ክኸይድ ተኮይኑ ብንእሽተይ ኮነ ብኩሉ ንእግዚኣብሔር ነታ ደሃበና ክነሽርፍ ኣለና። ተድለኹም ጸልዩ፣ ተድለኹም ዘምሩ። ረቡዕ 6:30 እንቶም ትኽእሉ ኣይነሸግረኩም ኢና። ሰንበት ሰዓት 10 ተመፃና ኸዓ እግዚኣብሔር ራኸበና እዩ። እግዚኣብሔር ቀዲሙና እንጸንሕ፣ ንሕና ቀዲምና ንጽንሕ። ኣሜን ዶ ኣሕዋተይ? ሓደ ሰብ ከምኡ ብለና ዶ? እግዚኣብሔር ሲ ቀዲምካዮ ክልተ ከይንበዝሕስ ኢሉ ክልተ ይደሊ እግዚኣብሔር። ክልተ ወይ ሰለስተ ኣይኮነን፣ ክልተ። ክልተ ተኮይናስ እግዚኣብሔር ኦረዲ ኣሎ ማለት እዩ። ሶ ንእግዚኣብሔር ቀዲምና ኣብዚ ንምጻእ። እግዚኣብሔር ቆጸሮና ተመጺና እሱ ከዓ ክባርኸና ኣሕዋተይ። ኣብዚኣ ሰከንድ ብኮፍ ድበልካሉ ክንደይ ነገር ሶልቭ ገይሩልካ ኣሎ። ኣነ ብህይወተይ ድረኣኽዎ ነግረኩም። እግዚኣብሔር ብኩለንተናና ነኽብሮ። ኣሜን ዶ? በካየደና፣ በቆጸሮና፣ ብኩሉ፣ ኩሉ ነገርና ዘሚርና ጥራይ ወይ ከዓ ሰቢኽና ጥራይ ዘይኮነስ ኣብ ኩሉ ግዜ እግዚኣብሔር ኣሎ። እዚኣ ክብለኩም ፈቱ። ካልእ፣ ብዙሕ ግዜ I think ብቐዳማይ ኮንፈረንስ ክህልወና ከሎ እዚ ድቐነየና ገለ ሰብ ኣይሰማዕናን ኢሎሞ። ንፌስቡክን ንዩቱብን ብፍላይ ትከታተሉና። ንሕና እታ ኦፊሻል ክስታይና ቤትኤል፣ ቫይበር ኣለና። ንሪኣ እታ ቫይበር እንታይ እያ ትብል? ቤትኤል ቸርች ላስ ቬጋስ እያ ትብል። ቤትኤል ቸርች ላስ ቬጋስ። ኩሉ መተንባህታትና፣ ኩሉ ናይ ሓዘን ድዩ ናይ ሓጎስ ኣብኡ ኢና ንጥቅዕ። ደጋጊምና ክነግረኩም ኢና። ኣብዚ ብዙሕ ነገር ሃፕን ክኸውን እዩ። ብዙሕ ነገር እግዚኣብሔር ክሕግዘና እዩ። ሶ ናይዚ በረኸት ተኻፈልቲ ክትኮኑ እንድሕር ደሊኹም ቤትኤል ቸርች ላስ ቬጋስ ኣብኣ ሰብስክራይብ ግበሩ ወይ ከዓ ላይክ ግበርዋ። ምሳና ደድመፀ ነገር ብኣካል ክንበፅሖ ብቴሌፎን ስለ ደይንኽእል፣ ኦኬ። ሶ ሓደ ካባና፣ ንትፈልጥዎ ሰብ ንገሩ፣ ኣድ ክንገብረካ ንኽእል። I think እሱ ኢሉ ኣድ ዝግበር መሲሉ ነይሩ። ገለገለ እዋን ኣድ ገብሩ ኣለዎ እሱ ኢሎም። ኣነ መናእትዮም ኣይፈልጥን እየ፣ ግን በቃ ከምኣ ንግበር። እዚኣ ብዙሕ ክጠቕመና እያ። ብዙሕ እግዚኣብሔር በረኸት ከምፃልና እዩ። ሶ ንስኻትኩም ክትባረኹ፣ ካብ ኩሉ ከዓ ፓርት ኦፍ ኣስ ኩኑ፣ ምፁ፣ ተሳተፉ። እግዚኣብሔር ኮንሲስተንት ይደሊ እዩ። ጎይታ ይባረኽ። ኦኬ። ናይ ፌስቡክ ከዓ ክነነፅራ ኢና። ክልተ ኣካውንት ኣለና። ሓንቲ ኣካውንት፣ ወይ ሰስፐንድ ክንገብራ ኢና ወይ ክንድምስሳ ኢና። ሽዑ ኣብቲ ዝቕፅል ሰንበት ንኡኻ ክነፍልጠኩም ኢና። ሶ ፎሎው ኣስ ኣብ ዩቱብ ከምኡ ኣለና። ቤትኤል ላስ ቬጋስ፣ ኣብ ቫይበር ኢልና ኣለና፣ ኣብ ፌስቡክ ኣፅሪና ክነግረኩም ኢና። ሶ እግዚኣብሔር ይባርኩም። ምሳና ባረኹ፣ ንዕድመኩም ኣለና። ካልእ የብልናን። ናፂ ሓፍተይ ናብዚኣ መፅያ ሞባእን ሽርን ክፅልየልና፣ ድሕሪኡ ቀጥታ ናብ ስብከትና ንኸይድ። ሎሚ ቃል ደካፍለና ሓውና ሄኖክ እዩ። ኣምላኽ ይባርኩም። ጎይታ ነመስግነካ ኣለና። ዝጸናሓና መስገን። እግዚኣብሔር ኣምላኸ ብዝረአን ብዘይረአ ኢና ነምልኸካ ነመስግነካ እሞ ተመስገን። እግዚኣብሔር ኣምላኸ ክትምስገን ዝግባኣካ ኢኻ እሞ ተመስገን። ሕጂ ድማ ካብቲ ዝሃብካና ህያብ ናብ ቤትካ ሒዝና መጺና ኣለና እሞ ንስኻ ክትባርኾ። ነቶም ከምጽኡ ዘይከኣል ድማ ብኩሉ ክትባርኾም እግዚኣብሔር ኣምላኽ ኣመስግነካ ኣለኹ። ብጌታ በኢየሱስ ክርስቶስ ስም ሓደ። ሓደ ግዜ ዝግብ ብለለ። ቀሊል። ኣይኮነን። ኣንቢብኩም። ትሰማማዕ ኣለና? እሺ፣ እግዚኣብሔር ይባረክ። እሺ፣ ንእሽቶ ንጸሊ ኢና። ኦኬ፣ ሎም መዓልቲ እውን እግዚኣብሔር ክዛረበና እዩ። ኣምላኽ ይባረክ። ኣምላኽ ጻድቕ እዩ። ኣምላኽ እሙን እዩ። እቲ ዝረዳእ ኣምላኽ ሕጂ እውን ይረዳእና ኣሎ። እስኪ ቃሉ ክዛረበና እስኪ ክንጸሊ ኢና። ኣምላኽ ይመስገን። ነታ ትደልዮ ነፍሲ ንሱ ቀረባ እዩ። ኣምላኽ ቀረባ እዩ። ነታ ትጸምኦ ነፍሲ፣ ነታ ሓረር ትብሎ ነፍሲስ ንዓ ይርከበላ እዩ። ኩሉ ግዜ ሓረርታናስ ንኣምላኽ ምድላይ ክኸውን ጥራይ ኣለዎ። እታ ዝጸምአት ነፍሲ፣ ዝጸምአ እንተሎ እዩ ዝብል። ማለት እታ ዝጸምአት ሰብ፣ እታ ዝጸምአት ነፍሲ ኣምላኽ ከየርውያ ወይ ከዓ ከየበጽሓ ኣይሓልፍን እዩ። እግዚኣብሔር ይመስገን። ንእሽተይ እስኪ ክንጽሊ ኢና። ኣምላኽ ይባረክ። እግዚኣብሔር ሓደ ቃል ጥራይ ዋላ እቲ እንታይ ኢሉስ ሓደ ቃል ተዛረብ፣ ወደይ ድማ እንታይ ይገብር ኢልዋ? ክፍወስ ኢልዋ። ፈውሲስ ካብ ሓደ ቃል ኣምላኽ ጥራይ እዩ። ሓንቲ ቃል እያ ተናግፈና፣ ሓደ ቃል ካይ ድፍውሰና። እግዚኣብሔር ይባረክ። እስኪ ንእሽተይ ጸልዩ። እቲ ኩሉ ዝኽእል ኣምላኽ፣ ኣምላኽ ክረድኣና፣ እግዚኣብሔር ብቃሉ ገይሩ ክፍውሰና። ፈውሱስ ኣብ ቃል እዩ ዘሎ፣ ምጽንና ኣብ ቃል ኣምላኽ ኣሎ። እቲ ዘጸናንዕ ቃል ኣምላኽ እዩ። እቲ ዝፍውስ ቃል ኣምላኽ እዩ። እቲ ኩሉ ዝኽእል ቃል ኣምላኽ ምሳና ኣሎ። ኣምላኽ ይመስገን። እስኪ ጸልዩ ንእሽተይ። እግዚኣብሔር ሓንቲ ቃል ተዛረበኒ በልዎ። ኣምላኽ ክዛረበና እዩ። ኣምላኽና እሙን እዩ። ብሓቂ ከም ኣምላኽ ዝበለ ኣምላኽ የለን። ከምኡ ዝበለ ኸዓ እስኪ። እስኪ ጸልዩ። እግዚኣብሔር ይባረክ። እግዚኣብሔር እስኪ ተዛረበኒ በሎ። ኣምላክ ክዛረብ እዩ። ኣብ ዘጸኣት 24 ከንብበ። እግዚኣብሔር ድማ ንሙሴ ከዓ ከምዚ በሎ። እግዚኣብሔር ድማ ንሙሴ፣ "ንዓኻ ከምተን ቀዳሞት ዝበላ ክልተ ጽላት እምኒ ጽረብ፣ ኣብተን ዝሰበርካየን ቀዳሞት ጽላት ዝነበረ ቃላትካ ኣብዘን ጽላት እዚአን ክጽሕፍ እየ። ንጽባሕ ድማ ተዳሎ፣ ኣንጌኻ ከዓ ናብ ከረን ሲና ደይብ፣ እሞ ኣብ ርእሲ እቲ ከረን ናባይ ተረኸብ" ኢልዎ። "ሓደ ሰብ እኳ ምሳኻ ኣይደይብ፣ ኣብ ኩሉ እቲ ከረን ከዓ ገለ ሰብ እኳ ኣይረኣይ፣ ኣባጊዕኻን ድማ ኣብ ጥቓኻ ኣይኩን ኣይውፈራ" በሎ ኢሉ። እግዚኣብሔር ይባረክ። ኣምላኽ እሙን እዩ። እግዚኣብሔር ሓያል እዩ፣ ብርቱዕ እዩ። እግዚኣብሔር ሆይ፣ ሕጂ እውን ንጽልይ ኣለና። ንስኻ ሓያል ብርቱዕ ኢኻ እሞ ተባረኽ። ካብ ዕለታት ዕድሜና ነዚኣ መዓልቲ ስለ ዝሃብካና ክብሪ ነበካ ኣለና። በዚ ሰዓት ድማ ምኽርኻ ክንፈልጥ፣ ሓሳብካ ክንርዳእ፣ እግዚኣብሔር ሆይ፣ ናብቲ ንስኻ ዘዳለኻና ቦታ ክንጥምት፣ ናብቲ ንስኻ ዘቐመጥካና ድማ ክንቅመጥ፣ እግዚኣብሔር ሆይ፣ ከምቲ ትደልየና፣ ከምቲ ንሕና ንደልዮ ዘይኮንና፣ ከምቲ ንስኻ ትደልዮ ኮይንና ክንመላለስ፣ ንስኻ ክድግፈና፣ እግዚኣብሔር ሆይ፣ ኣእምሮና ክትባርኽ፣ ምስተውዓልና ክተሰፍሕ ይጽሊ ኣለኹ። ኣቦ፣ ንስኻ ኣብ ቃልካ ኢኻ እሞ፣ ንሕና ድማ ኣብ ቃልካ እሙናት ኮይንና ክንጸንሕ ንስኻ ደግፈና። ብነገር ኩሉ ስምካ ይኽበር፣ ብሽም የሱስ ኣሜን። እግዚኣብሔር ይባረኽ። ኣምላኽ እሙን እዩ። እግዚኣብሔር ጻድቕ እዩ። ንሱ ሓያል እዩ፣ ብርቱዕ እዩ። ከም እግዚኣብሔር ዝበለ የለን። ብዙ ግዜ በዚያ እንደ ክፍትና ዝደሊ፣ ቃለሰ ኢኻ። እግዚኣብሔር ይባረኽ። ኣብ ኦኬ፣ ኣብ ዘዳግም 24 እውን ሓደ ቃል ከንብብ እየ። እንታይ ኢሉ? ባይ ዘ ወይ፣ 12ን 13ን እየ ሒዘያ ዘለኹ። ከይነውሓኩም። እቲ ካልኣይ ሰብኣይ፣ እቲ ኣብ ዘዳግም 24 እንታይ ኢሉ? ሓደ ሰብኣይ ሰበይቱ እንተወለደ ኢሉ፣ ድሓር ኣብቲ 3 እንታይ ይብሉ? ካብ ቤቱ ምስ ወፀ ድማ ከይዱ ሰበይቱ ካልእ ሰብኣይ እንተእተወ ኢሉ። እቲ ካልኣይ ሰብኣይ ኢሉ፣ ከይደ እሞ እስኪ፣ I think so፣ እዚ ኣይኮነትን ጽሒፈያ። እግዚኣብሔር ይባረኽ። ኦኬ። ናይ ሎም መዓልቲ ኣርእስተይ፣ ናይ ኪዳን ሰብ እየ ትብል እያ። እንታይ ይብል ኣለኹ? ናይ ኪዳን ሰብ እየ። ናይ ኪዳን ሰብ ኢና። ብሓፈሻዊ ኣነ ናይ ኪዳን ሰብ እየ፣ ትብል ኣርእስቲ ኢና ክንህዛ። ቅድሚ ናይቲ ኪዳን ሰብ እየ ምባልና ኪዳን ክንፈልጦ ይግባኣና። ዝበዝሕና፣ ብኡ ስለ ንፈልጥ ማለት እዩ። በዚ ሓሳብ እዚ ብዙሕ ከሰላስል ከለኹ፣ ብዙሕ ግዜ ሒዘያ ነይረ ነዚኣ ሓሳብ። እግዚኣብሔር ይመስገን፣ ናይ ኪዳን ሰብ እየ። መን እዩ? እስኪ ገዛ ርእስኹም ኣነ ናይ ኪዳን ሰብ እየ ከም በልዎ። ኣምላኽ ይባረኽ። ብዝኾነ ካብ ኩሉ ነገራት ክንስወር፣ ካብ ኩሉ ክንወፅእ፣ እዚ ቃል ኣምላኽ፣ እዚ መጽሓፍ ቅዱስ ናይ ምንታይ መጽሓፍ ቅዱስ እዩ? ኪዳን እዩ። ኪዳን እዩ። ናይ ኪዳን መጽሓፍ እዩ። ሕጂ ኪዳን መጽሓፍ ምዃኑ ዋላ መጽሓፍ ቅዱስ ኣብ ክልተ ይኽፈል ኢልና መሰረታዊ ትምህርቲ ንመሃር ኢና። ሓድሽ ኪዳንን ብሉይ ኪዳን ንብል። ብሓፈሻዊ ከዓ እዚ መጽሓፍ ብምሉኡ እንታይ እዩ? ኪዳን እዩ። ናይ ኪዳን መጽሓፍ እዩ ኢሉ ዝጽዋዕ ማለት እዩ። ኪዳን ማለት እንታይ ማለት እዩ ዝብል፣ ሓሳብ ክንሕዝ ይግባኣና። ኪዳን እንታይ እዩ? ኪዳን ማለት፣ ክንሓስቦ ዝግባኣና ነገር ኣሎ ማለት እዩ። ኪዳን እንታይ እዩ? ክልተ ወይ ከዓ ሰለስተ ኮይኖም ዝሰማምዕሉ ወይ ከዓ ኣብ ሓደ ሓሳብ ዝኾኑሉ እዩ። ኪዳን ኣተው ይብል። ከም መንፀር ሰብ ክልተ ሰባት ኮይኖም ድዮም? ሰለስተ ሰባት ኮይኖም ድዮም? ወይ ጉጅለ ደ ኮይኖም ድዮም? እንታይ ኮይኖም? ኪዳን ይኣትዉ። ሓደ ነገር ሓሳብ የምፁ እሞ ብኡ እንታይ ይገብሩ? ተሰማሚዖም ንዑ እንታይ ይገብሩሉ? ምጥማር ማለት እዩ። ኪዳን ሕጂ ሰብኣይን ሰበይትን ሲ ኪዳን ምስ ኣሰሩ እንታይ ይኾኑ? ይጣመሩ፣ ሓደ ይኾኑ ማለት እዮም። ሕጂ ቃል ኣምላኽ ናይ ኪዳን መጽሓፍ እዩ ንብሎ ሓደ ንሱ እዩ። ኪዳን ማለት እንታይ ማለት ዝብል ኣመር ክንሕዞ ጽቡቕ እዩ። ብኸመይ ኢና ናይ ኪዳን ሰብ ንኸውን? ብድኾነ፣ ብዛዕባ ኪዳን ክሓስብ ከለኹ ብዙ ነገር ሓሳብ ኣሎ። ባይ ዘ ወይ ኣነ በዓል ቃል ኪዳን እየ። ሓቀይ ደ? ማለት ብሓፈሻዊ እቲኦም ዝተመርዓዉ እንታይ ይገብሩ? ኣብዚ ቃል ኪዳን ቁሩብ ኣብቲ ሓሳብ ክኸይድ ምእንታን ኣብቲ ክትምርዖ ከለኻ ብዛዕባ እዚ ክሓስብ ከለኹ ነቲ ተመርዓኹሉ ሰዓት ወይ ድማ ነቲ ቃል ዝኣተኹሉ ነገራት በቲ ሓሳብ የምፅኦ ይሪኦ ነይረ እሞ ኣብቲ ሽዑ ክትምርዖ ከለኻ ረእይዎ እሞ ንኣብነት ኣነ ክምርዖ ከለኹ ካብ ምድሪ ዝርከባ ደቂ ኣንስትዮ ሓንቲ ሲ፣ ሓንቲ ካብ ሚልዮን ንሳ ሓንቲ እየ ወሲደ። ሓንቲ እያ ንዓይ ትምልከተኒ፣ ሓንቲ ወሲደ። ንሳ እውን ንዓይ ሓንቲ ወሲዳ ማለት እዩ። እግዚኣብሔር ክፈጥር ከሎ ንመን ይፈጢሮ? መጀመርታ ንኣዳም እዩ ሓደ ይፈጢሩ። ውድቀት ክመጽእ ከሎ ብመን እዩ መጺኡ? ብሓደ እዩ መጺኡ። ብምድሓን ክመጽእ ከሎ ብኻብ መን መጺኡ? ብሓደ እዩ መጺኡ፣ ብክርስቶስ መጺኡ ማለት እዩ። ሕጂ ኣነ ክመርጽ ከለኹ ኣብቲ ይሪኦ ስለነበርኩ ማለት እየ። ኣብቲ ቃል ክትኣቱ ከለኻ እንታይ ትብል? ብዙ ትምህሎ ቃል ኣለካ። ብዙ ኣብቲ ቃል ኪዳን ክትገብር ከለኻ፣ ኣብ ቅድሚ ሰብን ኣብ ቅድሚ ሕብረትን ወይ ድማ ኣብ ቅድሚ ጉባኤን ኣብ ቅድሚ መንግስትን ኣብ ቅድሚ ኣምላኽን እንታይ ትገብሮ ማለት እዩ? ትምህል እሞ ነታ ናትካ መርዓት እንታይ ትገብር? ትወስድ ቃል ኪዳን ትሓብር ማለት እዩ። ሽዑ ኣብታ ናይ መወዳእታ ስርዓት ናይቲ መርዓ ክምህረኩም ኣይኮንኩን፣ ግን እቲ ስርዓት ንገብሮ ማዕረ ክንደይ መጽሓፍ ቅዱሳዊ ምትሓዝ እቲ መንፈስ ናይቲ ሓሳብ ክትረድኦኒ ስለ ዝደለኹ እየ። ብድሕሪኡ ኣብ መንጎ እታ መርዓትን መርዓውን እንታይ ይገብሩ? ሽምዓ ሂዞም፣ ኣነ በይነ የብርህ ነይረ፣ እሳ ትብል እሞ፣ ኣነ ሓንቲ እንታይ ትገብር? ኣብ ሓደ ሽምዓ ትውልዕ፣ ነተን ክልተ ሽምዓ ተጥፍእ፣ ኣብ ሓደ ሓሳብ ትኸውን። ሽዑ ኣብታ ናይ መወዳእታ ስርዓት፣ እዚ ድማ ንምልክት ገይረ ይገብሮ ኣለኹ ኢልካ እንታይ ትገብሮ? ኣብ ኣጻብዕትካ ትገብሮ። እታ መርዓት እውን ኣብ ኣጻብዕታ ትገብራ እሞ፣ ሽዑ በዓል ቃል ኪዳን ምዃነይ እንታይ ይገበር? ይፍለጥ ማለት እዩ። ሰባት ከይነገርካዮም ኢድካ ምስ ረኣዩ እንታይ ይገብሩኻዮም? ይፈልጡኻዮም። በዓል ቃል ኪዳን ከም ዝኾንካ እንታይ ይገብሩኻዮም? ይፈልጡኻዮም። ሓደ ዝፈልጦ ነይሩ። እንታይ ይገብር? ቀትሪ ቀትሪ ኣብ ጅቡ ይገብሮ። ገዛ ክኣቱ ከሎ ኸዓ ይገብሮ። You know፣ ጽቡቕ ኣይኮነን ማለት ኣውፂኻዮ ደገ ትውዕሎ፣ ክትኣቶ ገዛ ሰበይትኻ ክትሪኦ ኸዓ ክትገብሮ ኣይኮነን ማለት እዩ። ሓፈሻዊ ተረዲኹምን እትኾኑ ኢኹም። ቃል ኪዳን ምሕባር ማለት እዩ። ሕጂ ከምዚ ኣብ ኢድና፣ by the way፣ ዝተመርዓኹም ሰባት ክትገብሩ ጽቡቕ እዩ። ኣይተውፅዎ። ሓደ ግዜ ጸይባትኒ ሲ፣ ምስ ዝተመርዓኹ፣ እዚ መጀመርታ ዝገበርኩ ቃል ኪዳነይ ጸይባትኒ። ሕጂ ኢደይ ምስ ሓበጠ ኣውፅአዮ። ግን ኣይከኣልኩን። ክገብር ኣለኒ ግድን። ከይደ ዝኾነ ነቲ ኦርደር ክሳብ ዝገብሮ ግድን ከይደ ኣርቲፊሻል ገይረ ማለት እዩ። ንዓይ ምልክት ዝኾነኒ ማለት እየ። ክገብሮ ክኽእል ኣለኒ ማለት እዩ። እዚ እንታይ እዩ? ሓደ ምልክትካ ስለ ዝኾነ እዩ ማለት እዩ። እዚ ክብል ከለኹ፣ ስለዚ እንታይ እዩ? ምልክትና እዩ፣ ቃል ኪዳንና እዩ። እዚ ከምቲ ሰብኣይን ሰበይትን ዘሎ ስርዓተ መርዓ እየ ዝዛረብ ዘለኹ ማለት እዩ። ብጥቕልሉ ኣብቲ ቃል ኣምላኽ፣ ሓፈሻዊ ኣምላኽ እንተዳሪኹሞ ሕብረት እዩ ወይ ከዓ ሓድነት እዩ። ሰባት ከምቲ ዝበልክኹም፣ ሰብኣይን ሰበይትን ቃል ኪዳን ኣትዉ፣ ሰብ ምስ ሰብ ወይ ድማ ማሕበራት ምስ ማሕበራት እንታይ ይገብሩ? ቃል ኪዳን ኣትዉ። ሃገራት ምስ ሃገራት ቃል ኪዳን ይኣትዉ። ሽኡ ንምንታይ ይኣትዉ? ዕላምኡ እንታይ እዩ? ንኡ እዩ ዝምልከት ማለት እዩ። ግን ኣብ ኪዳን ይኣትዉ፣ ኣብ ሓደ ኣትዮም ነቲ ዝደለይዎ ዕላማ እንታይ ይገብሩ ማለት እዮም? ክበጽሕዎ ድዮም? ነቲ ዝደለይዎ ዕላማ ክሓርምዎ ድዮም? ኣብ ኪዳን ኮይኖም እንታይ ይገብርዎ ማለት እዮም? ነቲ ነገር ይፍጽምዎ። ኪዳን እዮም። ስለዚ እግዚኣብሔር ኣምላኽ ድማ ኪዳን ብቃል ትተኣታቶ፣ ብዘረባ ኣምጺኻ ነዚ ነገር ትዛረቦ ማለት። ስለዚ፣ ሰብ ቃል ኪዳን ኢና ክብል ከለኹ፣ ቃል ኣምላኽ ብምሉኡ ብዘይ ግድስ ክትዕ ናይ ገለገለ ናይ ቃል ኪዳን ሰብ ዲና ኣይኮናን ኢና ክንፈልጥ ዝግባኣና። ከምቲ ዝበልክኹም፣ ኣነ ኣብ መገዲ እዚኣ ምስ ረኣየ ሰብ በዓል ቃል ኪዳን ምዃንካ ሰብ ይፈልጥ ማለት እዩ። ስለዚ እቲ ኪዳን ንብሎ ዘለና ሕብረት እዩ። ምስታ ጓል ሰብ እንታይ ትገብር? ትሓብር ማለት እዩ። ሕጂ እዚ ኸዓ ምልክት ትገብሮ ማለት እዩ። እዚ ምልክት እዚ ኸዓ ሰባት ምስ ረኣዩኻ በዓል ሓዳር ምዃኑ ይፈልጥ። ብዛዕባ እዚ ከሰላስል ብዙ ነገር ይርኢ ነይረ። ብፍላይ ኣብ ስደት፣ ብፍላይ ኣብዚ በረኻት ዝመጻና ብዙ ንፈልጦ ኢና። ብዙ ብፍላይ ኣሓትና ደቂ ኣንስትዮ ብጣዕሚ ሽግር ዘለዎ ኣብቲ ካብ እቲ ስደትና ብፍላይ እቲ ናይ በረኻ ስደት ብጣዕሚ ሓደገኛ እዩ ነይሩ። ሓደ ግዜ ዝከረኒ፣ ካባና ብዝሓራ ግሩፕ ነይርና ኣብ ቸርች፣ ሓንቲ ቃል ኪዳን ኣይትያ ነይራ ማለት ኣይፈለጥና። ኦልሬዲ ኩሉ ሰብ እንታይ እዩ ዝብል? ተመሪዓ እዩ ዝብል። መልእቱ ምዃና ኢና ንፈልጥ ማለት እዩ። ባይ ዘ ወይ ምሩዓት እንተ ደኣ ኮይንኩም ቃል ኪዳንኩም እንተ ደኣ ርዩ ሰብ ኣይደፍረኩምን እዩ። ተወዲያ ሰብ እንታይ ክገብር ኣይክእልን እዩ። ነታ ጓል ይኹን እንተኾነ እንታይ ክገብር ኣይክእልን እዩ። ክደፍራ ምናልባት ብሓፈሻዊ ግን ክደፍር ዝኽእል ኣካል የለን። ልክ ምስ ረኣያስ ኢዳ ምስ ረኣያስ ተሓዳሪ ኢሉ እንታይ ይገብር? ፍንትት ይብል። ድሓር ስለምንታይ ኸ ብድሕር ግዜስ መርዕቱ ኣይተመርዓኹን ኢላትኒ። ዋት ኢለ እንታይ ዳ ቃል ኪዳን እቲ ከምዚ ኢለስ ብዙ ሰብ ስለ ዘሸግረካ ሲ ምንታን ዓፎም ምንታን ክነዕፅዎም ኢኻ ትገብሮ ኢላትኒ። እታ ነገር ሕጂ ክሪኣ ከለኹ ሲ ሰንሲባትኒ። ኣብቲ ሽዑን ሓቃ እያ። ሽዑ ሰባት እንታይ ይገብሩ? ብፍላይ ኣወዳት እቲ ስደት ኢሉ ገልጣም ስለ ዝኾነ ኣሓትና ኻ ብዙ ዋጋ እየን ዝኸፍላ። ኣብቲ ስደት ብፍላይ እቶም ኣብ በረኻ ንመፅእ ንሪኦ እንዲና ደቂ ኣንስትዮኦም ካብ ይወስድዎም ምሽ ሰብኣይ ዘለዋ እንተ ደኣ ኮይኑስ እንታይ ይገብራኒ? ዋላ እቲ ጨካን ዝኾነ ሰብ ነቲ ዘለዎ እንዳገበረ እዩ ነቲ ሕልኑ ቀታቲሉ እዩ ዝኸይድ እምበር፣ እንታይ ሽም ኣሎ ማለት እዩ ኣሎ እቲ ሓፁር ኣሎ ኣብ መንጎ። ሕጂ ብኸምኡ እየ ቃል ኪዳነይ ዝገብራ ኢላትኒ። ትኽክል እያ ነይራ ማለት እዩ። ኣብቲ ዝብፃሕ ምስ በፅሐ ድማ ነቲ ውፅያ ነቲ ዝደልያ ወይ ከዓ ተመሪዓ ማለት እዩ። ሕጂ እንታይ ክብል ደልየ እቲ ሓሳባተይ ኣብዚ ንኣስሮ ቃል ኪዳን ንሱ እንታይ እዩ? የፍርሕ እዩ። ብጣዕሚ እዩ ዘፍርሕ። ስለዚ ርዝነት ከም ዘለዎ ክንፈልጥ ይግባአና እዩ። ብቃል ኣምላኽ መሰረት ክንሪኦ እንተ ደኣ ኮይንና እግዚኣብሔር ቃል ናይ ኪዳን ሰባት ክንብል ከለና ኣምላኽን ሰብን እንታይ ኣትዩ ኣሎ? ብቃል ኪዳን ኣትዩና ኣሎ። ስለዚ ካ እዩ ኣብ ማቴዎስ ክዛረብ ከሎ ኢየሱስ ኣብታ ናይ መወዳእታ ሰዓት ብዛዕባ ደምን ስጋን ክህቦም ከሎ እንታይ ኢሎም? ኣብታ መወዳእታ ሰዓት እንታይ ኢሎም? እዚ ሲ እንታይ ኢሎም? ኣንብበለይ እስኪ ኣብ ማርቆስ 14 እውን ኣላ። እንካ እዚኣ ክበካ። ኦኬ፣ ኣብ ማርቆስ 14፣ 23፣ 24 ኣላ። 14፣ 23? ያው 23 ኣላ። እሺ። ጽዋዕ ኣልዒሉ ድማ ኣመስጊኑ ሃቦም። ኩሎም እውን ካብኡ ሰተዩ። 24 እንድያ 23? 24 ክሳብ 23 ክሳብ 24 እያ ዘላ። ንሱ ኸዓ በሎም፣ "እዚ ምእንቲ ብዙሓት ዝፈስስ ናይ ሓድሽ ኪዳን ደመይ እዩ።" እዚ ምእንቲ ብዙሓት ዝፈስስ ናይ ሓድሽ ኪዳን ደመይ እዩ። እዚ ዝፈስስ ደመይ እንታይ እዩ? ምእንቲ ብዙሓት እንታይ ዝገብር እዩ? ናይ ሓድሽ ኪዳን ደመይ እዩ። ስለዚ እንታይ ኢልዎም? ኣብዚ ኪዳን ምንታን ክትኣትዉ ነዚ እንጀራ ቆሪሱኻ ሃቦም። ሕጂ የሱስ ክርስቶስ እግዚኣብሔር ብወዱ ገይሩ ሓድሽ ኪዳን እንታይ ገይርልና እዩ? ኣትልና እዩ። ንዓይ ንኣኻትኩም ኣትልና እዩ። ስለዚ ድማ ሰብ ንክርስቶስ ክቕበል ዘለዎ ነቲ ኣምላኽ ብክርስቶስ ገይሩ ምድሓን ዝሃበና ንክርስቶስ እንተ ደኣ ተቐቢልና ሓድሽ ኪዳን ምስ ኣምላኽ እንታይ ንገብር ኣለና ማለት እዩ? ኪዳን ንኣቱ ኣለና። ስለዚ እግዚኣብሔር ንምድሪ ምስ ረኣያ ሲ ምድሪ እንታይ ኮይና ኣላ? ምድሪ ኩላ ወዲቓ ኣላ። ምድሪ ኩላ ሓጢኣ ኣላ። ስለዚ ኣብ መንጎ ሰብን ኣብ መንጎ ኣምላኽን ከተዓረቐና ዝኽእል ኢየሱስ ምስ መጸ እንታይ ገይሩ? ሓድሽ ኪዳን ኣትይልና። ምስ ኣምላኽ እንታይ ገይርና? ኣተዓሪቕና። ስለዚ ንክርስቶስ ምስ ተቐበልናዮ እንታይ ንኸውን? ሓድሽ ኪዳን ምስ ኣምላኽ ኪዳን ንኣቱ። ነቲ ቃል ኣምላኽ፣ ስለዚ እቲ ንዓይ ዝቕበል ነቦ ይቕበል ዝበሎ ኪዳን ክንኣቱ ምስ ጀመርና ኣምላኽ ድማ እንታይ ይበና? ምልክት ሂበና። እቶም ናይ ኣምላኽ ዘበሉ ማንም ኣይትንክዮምን እዩ። ኣምላኽና ከምቲ ዝበልክኹም ንክርስቶስ ኣብ ቤተ ክርስቲያንን ኣብ ደገን ኣይኮነን ትፈላለዮ። ኣብ ኩሉ ህይወትካ ምልክትካ እዩ። እቲ ምልክቶም ዘለዎም ኢልዎም። እቲ እንታይ ኢሎ? መንግስቲ ኣምላኽ ከመይ ትመስል ኢሉ ምስ ተዛረቦም፣ መንግስቲ ኣምላኽ ትመስለሉ ንጉስ ንወዱ ከመርዖ ዝደልዮ እዩ ዝመስል ኢልዎ። ምኽንያቱ መርዓ ምስ ገበረ ንጉስ ቃል ኪዳን ምስ ገበረ ሽኡ እንታይ ኢልዎም? "ኪድ ዕዱማተይ ጸውዓለይ ናበይ? ናብቲ ቃል ኪዳን ዝገበርክዎ፣ ኣብቲ ምውራይ ዝገበርክዎ ሰባት እንታይ ገበሩለይ? ጸውዐለይ" ኢልዎም። ብዙሓት ድማ እንታይ ገይሮም? ኣመኽንዮም፣ ነቲኦም ዝተለኣኹ ቀቲሎሞም። ኣብ መወዳእታ እንታይ ኢሎም? ኣብ ቀራና መገዲ እንታይ ግበር? ኪዱ። ቃል ኪዳን ገይሩ ኣምላኽ። ንጉስ እንታይ ኢልዎ? መንግስቲ ኣምላኽ ከመይ ትመስል? ንጉስ ንወዱ ክመርዖ ዝደለየ እዩ ዝመስል። ቃል ኪዳን ገይሩ ሽኡ። ድሃር እንታይ ኢልዎም? ምፁ ኢልዎም። ኣብ መወዳእታ እንታይ ገይሩ? ሓደ ነቲ መርዓ ዝኸውን ብቑዕ ክዳን ዘይገበረ ኣብ መንጎኦም ጸኒሑ። "እንታ ወደ" ኢልዎ። "ክዳን መርዓ ዘይገበርካስ ከመይ ጌርካ ኣቲኻ?" ኢልዎ። ኪዳን ዘይብሉ ሰብ እዩ። ክርስቶስ ዘይብሉ ሰብ እዩ። ዝኾነ ይኹን ኣብ ህይወትናን እቲ ቀዳማይን ቀዳማይን ዘድልዮ ኢየሱስ ክርስቶስ እዩ ኪዳንና። ዝደለዮ ትምህርትታት ኪዳን እንታይ የድለዩ? By the way፣ ኪዳን ዘድልዮ ነገራት፣ ኣብ ቃል ኪዳን ዘድልዩ ነገራት ፍቕሪ የድልየና እዩ። ምሽ? ኣብ ሓዳር እንታይ የድልየካ እዩ? ፍቕሪ የድልየካ እዩ። ንኣምላኽ ምፍቃር የድልየና እዩ። ከምቲ ንሓዳርና ከነፍቅሮ ንኽእል፣ ሕጂ ኪዳን እትሕሎ ብምንታይ እያ ትሕሎ? ብፍቕሪ እያ ትሕሎ። ኣብ መንጎ ሰብኣይን ሰበይትን ብምንታይ ትሕሎ? ብፍቕሪ ትሕሎ። ካልኣይ ብምንታይ ትሕሎ? ብምእዛዝ ትሕሎ። ኣብ መንጎ ሰብኣይን ሰበይትን ብምእዛዝ እያ እንታይ ትገብር? ስለዚ ኸ ኢልዎ ቃል ኣምላኽ እንታይ ኢልዎ? "ተፍቅሩኒ እንተ ደኣ ኮይንኩም ሲ እንታይ ግበሩ?" ኢልዎ። "ትእዛዛተይ ሓልው፣ ኣብ ኪዳነይ ትነብሩ እንተ ደኣ ኮይንኩም፣ ኣብቲ ናተይ መንግስቲ ትነብሩ እንተ ደኣ ኮይንኩም እንታይ ግበሩ? ትእዛዛተይ ሓልው።" ኪዳንና እትሕሎ ብምንታይ እዩ? ብምእዛዝ እዩ። ኪዳንና እትሕሎ ብእምነት እዩ። እምነት ክሕሉ ክኽእል ኣለዎ። ሕጂ ኣምላኽ ክድኩኖ ከሎ፣ ኣምላኽ ነዚ ሓዳር ክሰርሖ ከሎ፣ ሰማያዊ ኣጀንዳ ምስቲ ኣምላኽ ዘለዎ ሓሳብ ሓደ እዩ። ምሽ? ከምኡ እዩ ዝብሎ። ርእሲ ሰብኣይ ሰበይቲ፣ ርእሲ ሰበይቲ ሰብኣይ ይብሉ ምስ በሎ፣ መስርዕ ናይቲ ነገር ምስ ጀመሮ፣ ኣብ መንጎ ሰብኣይን ሰበይትን ድማ ክርስቶስን እታ መርዓትን ይዛረብ ምሽ? እቲ ሓደ ገጽ እታ መርዓት ዝብላ፣ እታ ቤተ ክርስቲያንን ክርስቶስ ይብሎ። ሕጂ እታ ቤተ ክርስቲያን እታ ክርስቶስ ይብላ። ድሓር እንታይ ኢሎ? እቲ ናይ ቃል ኪዳን ዘድልየ ነገራት እንታይ እዩ? ግሉጽነት የድልየካ እዩ። ኣብ መንጎኡ ሓዳርካ ግሉጽነት ክህልወካ ኣለዎ። ምንታይ፣ እንታይ ክኸውን? ቃል ኪዳንካ ክጸንዕ። ብዝኾነ ይኹን ግን ኣብዚ ምድሪ ዝገበርናዮ ቃል ኪዳን፣ ብፍላይ ሕጂ ሰብኣይን ሰበይትን ቃል ኪዳንና እንታይ እዩ እሱ? እንታይ እዩ እሱ? ኮንትራት እዩ። ኮንትራት ይኮነን? ኮንትራት እዩ። ኣብዚ ምድሪ ክሳብ ዘለኻ እዩ። እዚ ማለት እንታይ እዩ? ኮንትራት እዩ። ንክንደይ ዓመት ተዋሂቡካ ኣሎ? ኣምላኽ ይህበካ። እቲ ኣምላኽ ኣባይን ኣባኻትኩም ዝኣተዎ ቃል ኪዳን ግና ንሱ እንታይ እዩ? ዘላለማዊ እዩ። ዘላለማዊ ቃል ኪዳን እዩ ዘለኩም። ዘላለማዊ ቃል ኪዳን እዩ ዘለኒ። ኣነ ዝተዋሃበትኒ ሰበይተይ ኮንትራት እዩ። ሓደ መዓልቲ እንታይ ክገብር እዩ? ክውድእ እዩ። ዓጽየ ኣለኹ። ምኽንያቱ እቲ እንታይ ዝብል? ብሞት እቲ ኪዳን እንታይ ዝገብር? ዝውዳእ። ክሳብ ብህይወት ዘለኻ ግና እንታይ ኢኻ? እሱር ኢኻ። ነቲ ኪዳንካ እንታይ ይገብር ኢኻ? እሱር ኢኻ። ኣሕዋተይ፣ ኣምላኽ ንዓይ ንኣኻትኩም ዝኣተዎ ኪዳን ንሱ ዘላለማዊ ኪዳን እዩ። ኣብዚ ምድሪ ጥራይ ዘይኮነ ኣብታ ትመጽእ ንሱ እውን እንታይ እዩ? ዘላለማዊ። ምኽንያቱ እቲ ንዓይ ንኣኻትኩም ኪዳን ዝኣተዎ ንሱ ክሳብ መወዳእታ ንዘለዓለም ምስ ከንብረና እዩ ዕላሙ። ስለዚ ሰባት ምስ ረኣኹሞስ ኪዳን ኣለካ ድዩ በልዎ። ስለዚ እኮ ኢየሱስ ተቐበል ትብሎ እኮ ኪዳን ምስ ክርስቶስ እንታይ ግበር? ተው። እቲ ዝሞተልካ፣ እቲ ዝሞተለይ፣ እቲ ኣብ መስቀል ዝሞተስ ምስ እንታይ ግበር? ኪዳን እቶ። ዘይገደስ ብዘይ እቲ ኣፈላላይ ዝመጽእ ነገራት ብዛዕባ ዶክትሪን ገለ ገለ እሱ ግደፍዎ። እቲ ቀዳማይ ዘድለይ ነቲ ዝሞተ ኢየሱስ ክርስቶስ ንኡ ጥራይ ምስባኽ እዩ ዘድልየና። ክርስቶስ ዘለዎ ንሱ እንታይ ኣለዎ ኢልዎ? ህይወት ኣለዎ። ንሱ ነቲ ዘለዎ ነቲ ዝመጽእ ዘላለማዊ ኪዳን እንታይ ዝገበረ እዩ? ዝኣሰረ እዩ። ስለዚ ኣሕዋተይ ኪዳን ዘለና ሰባት ኢና። ብፍላይ ድማ እዚ ኪዳን ዘለና ሰባት ኢና ንብሎ ዘለና ብሕብረት ስለ ንዛረቦ ዘለና እምበር ብውልቅና ግና ኣነ ኪዳን ዘለኒ ሰብ እየ ክትብሉ ኣምላኽ ይደልየኩም እዩ። ኪዳን ዘለዎ ሰብ ድማ ንሱ እንታይ ይገብር ኣሎ? ተፈራሂ እዩ። ንሱ እንታይ እዩ? ማንም ሰብ ክደፍሮ ኣይክእልን እዩ። ማንም ሰብ ክደፍረኪ ኣይክእልን እዩ። ማንም ሰብ ክደፍረና ኣይክእልን እዩ። ምኽንያቱ ንስኻ ኪዳን ዘለካ ሰብ ኢኻ። ንስኻ ክርስቶስ ዘለካ ሰብ ኢኻ። ስለዚ ቃል ኣምላክ ክዛረብ ከሎ እቲ ንዓኻትኩም ዝተንከየ ንዓይ ብሌን ዓይነይ ከም ዝተንከየ እዩ። ምኽንያቱ ኪዳን ስለ ዘለዎ እዩ። ኣብ መጽሓፍ ቅዱስ ተዳሪኹሞ ኣብርሃም ክልተ ነገር ኣጋጢምዎ። እንታይ ኢልዎ? ኣብ ግብፂ ምስ ከደ ፈርዖን እንታይ ገይሩ? ንሳራይ ምስ ረኣየ እንታይ ኢልዎ? እዚኣ ጽብቕቲ ኢልዎ። ጽብቕቲ እያ። ወሰዳ ይብለና። ሓቀይ ደ? ወሰዳ፣ ንሳራ ወሰዳ። ነገር ግና እግዚኣብሔር ኪዳን ዘለዋ ሰብ ስለ ዝኾነት ከይትንክያ። ምኽንያቱ ንሳ እንታይ እያ? ኪዳን ኣለዋ። ዕላማ ኣብ ልዕልያ ዘላለማዊ ኣጀንዳ እዩ። ስለዚ እንታይ ከይትገብራ? ከይትንክያ። ብሰንኪ ሳራ ድማ ፈርዖን እንታይ ተገበረ? ተቐጽዐ። እንታይ ኢሉ ህልሙ? ኣቤሜሌክ ድማ ካልኣይ ደጊሙ፣ ኣንቱም ሰባት ኪዳን ዘለኩም ሰባት ኢኹም። ኪዳን ዘለና ሰባት ድማ ዝኾነ ክትንክየካ ኣምላኽ ኣይፈቅድን እዩ። ኣይፈቅድን እዩ። ኣምላኽ ኣይፈቅድን እዩ። ምኽንያቱ ኪዳን ኣለዎ። ከምሲ ኣብ ሓዳርና ኪዳን ዘለና ኪዳንና ንበቆ፣ ኣምላኽ ድማ ካብኡ ዝበለጸ ይበቆ እዩ። ኣምላኽ ካብኡ ዝበለጸ ይከናኸኖ እዩ። ሽዑ እንታይ ኢልዎ? ኣቤሜሌክ ድማ እንታይ ኢልዎ? ንሳራይ ምስ ወሰደ ሃብተይ ኢሉ። ነገር ግና እንታይ ኢልዎ? ኣምላኽ ብሕልሚ እንታይ ኢልዎ? ኣቤሜሌክ ኢልዎ፣ እዚኣ ወሲድካያ ዘለኻ ሰበይቲ በዓልቲ ቃል ኪዳን እያ እሞ እንታይ ግበራ? ናባ እንታይ ከይትገብር? ቀርብ። ኣንቱም ኣሕዋተይ፣ ኪዳን ዘለና ሰባት፣ ኪዳንና ኪዳን ዘላለማዊ ኪዳን እዩ። ስለዚ እንታይ ኢሉ? ኣጀንዳ ስለ ዘለኒ ምሳ፣ ኣጀንዳ ስለ ዘለኒ ምሱ፣ ኣጀንዳ ስለ ዘለኒ ምሳኻትኩም። ነገር ግና እንታይ ክትገብር ኣይደልን እየ? ክትንክያ ኣይደልን እየ። ኣሕዋተይ፣ በይንኹም ኩኑ፣ ብሓባር ኩኑ፣ ኣብ ሽግር ኩኑ፣ ኣብ መከራ ኩኑ፣ ኣብ ሕማም ኩኑ፣ ኣብ ገለ ኩኑ፣ ኪዳን ዘለኩም ሰባት ህልዋት ኢኹም። ኣምላኽ እንታይ ዝገብር? ካብ ኩሉ ኣብሊጹ ዝደልዮ ኪዳኑ ይሕሉ እዩ። ስለዚ እንታይ ኢልዎ? ኣነ ክኸይድ ይሕሸኩም ኢልዎ። ምኽንያቱ በቲ ምስላ ክነግረኩም ስለ ዝደለኹ እየ። መርዓተይ ክምርዓ ከለኹ ኣበያ ተመሪዐያ? ኡጋንዳ እየ ተመሪዐያ። ብባህልና ሰበይቲ ናበያ ትኸይድ? ናብ ሰብኣያ ትመጽእ ምሽ? ብባህልና ኣብዚ እኳ ባህሊ የለን። ምኽንያቱ ያው እቲ ዓድና በብዓድኻ ስለ ዝኮፍ ትብል። ኣብዚ ግን ኦረዲ ኩላትና ሲ ኣብ ቬጋስ ኣቲኻስ፣ ካብ ቬጋስ ተተመሪዓስ ቬጋስ ኢኻ ትኸውን ኩላትካ። ሓቀይ ምሽ? ግን ኣብቲ ኤግዛምፕል ክነግረኩም ስለ ዝደለኹ እየ። ምስ ተመርዓኹ ኣበይ ተመሪዐያ? ኡጋንዳ እየ ተመሪዐያ። ከይደ እንታይ ገይረያ? ተመሪዐያ። ገሊኦም ካብ ኢትዮጵያ ከይዶም ተመሪዖም። እንተኾነ ግን እንታይ ኮይነ እብላ ኣለኹ? ኣብቲ ሓሳባተይ ክትሕዙለይ ደልየ። ተመሪዐ ምስ መጻኹ እንታይ ገይረ? ናብቲ ኣነ ዘለኽዋ ንክስሕባ እንታይ የድልየኒ? ፕሮሰስ የድልየኒ። ኩሉ ግዜ ርክብና ድማ ኣነ እንታይ እየ? ምሳይ እዩ። ትመጽዓሉ መገዲ እየ ዝፈጥር። እንተ ብ1 ዓመት ድያ ክትመጽእ፣ እንተ ብ2 ዓመት ድያ ትመጽእ፣ እንተ ብ3 ዓመት እያ ትመጽእ፣ ናተይ ግደ እንታይ እዩ? ንዓኻ ምጽባይ እዩ። እቲ ዝመጽእ ፕሮሰስ ድማ ምስ መጸ፣ ምስ ተወደአ፣ ኣብ መወዳእታ እንታይ ይመጽእ እዩ? ቪዛ። ኪዲ። ዝብል ማለት እዩ። ካብ ርሑቕ ኣገርካ ናበይ መፅያ? ናባይ መፅያ። ኣሕዋተይ፣ ሕዝዎ ዝደሊ ነገራት ሓደ ነገር ኣሎ። ኣምላኽ ሓደ መዓልቲ ንመርዓቱ እንታይ ክገብራ እዩ? ክወስዳ እዩ። እቲ ዘሎ ፕሮሰስ እዩ ዘሎ። እቲ ፕሮሰስ፣ እቲ ክፍጸሞ ዝግብኦ ነገራት ክፍጸሙ እዮም። ምስ ተፈጸሙ ግና እንታይ ክገብራ እዩ? ነታ ማሕበሩ፣ ነታ ቤተ ክርስቲያኑ እንታይ ክገብራ እዩ? ናብቲ ንሱ ዘለዎ እንታይ ክገብራ እዩ? ክእክባ እዩ። ምኽንያቱ ኪዳን ስለ ዘለዎ፣ ምኽንያቱ ቃል ኪዳን ኣትዩላ ኣሎ። ብደሙ እዩ ተዓዲግዋ። ብዋዛ ኣይኮነ፣ ደም ኣፍሲሱ እዩ። ደም ሓደ ወዲ እዩ እንታይ ገይሩ? ሰዊኡላ። ስለዚ እታ ማሕበሩ እንታይ ትገብር? ንጽህትን ምስ ኮነት ኣምላኽ ድማ ብሓደ ፊስካ እንታይ ክገብራ እዩ? ጽዋዓ እዩ። ኣሕዋተይ፣ ሰብ ኪዳን ኢና። ኪዳን ዘለና ምዃንና። እዚ ብዛዕባ እዚ እንዳሓሰብኩ ሓደ ምስክር ክነግረኩም። ሓፍተይ እያ፣ ጎረቤት ዓድና፣ ኣብቲ ዘለናይ ዓድና ጎረቤትና። ቀዳማይ ደዊላ ባጃጅ ገዛ ንክትከይድ ባጃጅ ኢኻ ትጥቀም። ጎረቤት ዓድና ኢለኩም ብዓባያ። ሕጂ ኣብ ባጃጅ ሰለስተ ጸኒሖም፣ ሰብ ባጃጅ እያ መሲላቶም ተሳፊራ ከይዳ። ሂዞማ ግን ናበይ ከይዶም? ጨውዮማ። ነገር ግና ኪዳን ዘለዎ ሰብ ንሳ ክትመስክረለይ ከላ መቸስ I know እንታይ ቀሊል ከም ዘይኮነ ንሪኦ ንሰምዖ ስለ ዘለና ማለት እዩ። ሓደ ዝፈልጥ ክረዳእኒ ዝኽእል የሱስ ጥራይ እዩ። ብጀካ የሱስ ካልእ የብለይን ኢላ የሱስ ጥራይ ምስ ጸውዐት ክሳብ ዝኸይድ ወሲዶማ በረኻ። ነገር ግና የሱስ ምስ ደጋገመትሎም ዋላ ሓንቲ ክገብሩ ይከኣሉን። ኪዳን ዘለኩም ሰባት ተኮይንኩም ማንም ኣይትንከየኩምን እዩ። ክፉእ እኳ ኣባኹም እንተኾነ ኣምላኽ ግና እንታይ ክገብርኒ? የሕሊፉ ኣይክህበኩምን እዩ። ስለዚ ትትጽውኦ ምናልባት ኣብዚ 911 ክንድውል ንኽእል ኢና። ኣብኡ ግን ትድውሎ ነገር የለን። ክረዳእካ ዝኽእል ሰብ የለን። ፍጡን ዝኾነ ረድኤት ኪዳን ዘለዎ ሰብ ተደኣ ኮይንካ ግን እቲ ንኣምላኽ ዝኣምን ሰብ ግና ክፉእ እኳ እንተኾነ እንታይ ይገብሮ እዩ? ኣብ ኣናብስ እኳ እንተደርበየስ ዳንኤሌ እንታይ ኢሎ ኢሎ? ኪዳን ኣለኒ ምስ ዳንኤሌ። ስለዚ ዋላ ኣብ ኣናብስ ተደርበየ ኣነ ኣፍ ኣናብስ እንታይ ይገብር እየ? ክዓብስ ዝኽእል እየ። ምኽንያቱ ኣምላኽ ኣበይ ጉዳዩ? ኣበይ ጉዳዩ? ኪዳን እዩ ጉዳዩ። ኪዳን እዩ ጉዳዩ። ናይ ትምህርቲ፣ ናይ ዶክትሪን፣ ናይ ሃይማኖት ኣይኮነን ጉዳዩ። ኣምላኽ ጉዳዩ ኣብ ኪዳኑ እዩ። ኣብቲ ወዱ ዘለዎ እንታይ ኣለዎ? ስለዚ ኣብ ዝኾነ ይኹን እምነታት የሱስ ክስበኽ ጥራይ ክኽእል ኣለዎ። ንሱ እዩ እቲ በዓል ቃል ኪዳን፣ ንሱ እዩ ህይወት ክህበና ዝኽእል። ስለዚ ጀካ የሱስ ካሊእ ጸውዓት የሱስ፣ የሱስ ጥራይ እዩ ዝብል። ከይዶም፣ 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 ተሰብዎ ጓል ኣንስተይቲ፣ ሰለስተ ወዳት፣ በረኻ፣ እሞ ሕጊ ደይብሉ፣ መን ክረድእ ዝኽእል? ክረድእ ዝኽእል ኣምላኽ ጥራይ እዩ። ስለዚ ኣምላኽ ድማ ኣፋ ምስ ዓበሰ፣ "ክንቀትለኩም ንደሊ ኢና" ይብሉ። ነገር ግና እቲ ኩሉ ዝኽእል ኣምላኽ ኪዳና እዩ ነይሩ። "ከም ድሌትና ክንገብር ንኽእል ኢና" ኢሎም ክገብሩ ይኽእሉ እዮም። ነገር ግና ንኸይገብሩ ዝኽልክሎም ኪዳን ኣለዋ። "ኣብ ኢድና ኢኺ" ኢሎማ። የስ፣ ኣብ ኢድና እዮም። ነገር ግና ካብ ኢዶም ዝዓቢ ኢድ ኣምላኽ ኣሎ። ኣብ መወዳእታ ነታ ሞባይላ ወሲዶም፣ "እዚያስ ደርቢና" ኢሎም ደርቢዮማ ከይዶም። ሰበይቲ ብሰላማ ካብ ገዛ ተመሊሳ። እንታይ ክብለኩም ደልየ፣ ኪዳን ዘለኩም ሰባት ኢኹም። ኣቱም ሰባት ኪዳን ኣለኩም። ኪዳን ንውና ኪዳን ዘላለሙ እዩ። ኮንትራት ኣይኮንና እንዳሓዝናዮ ኣምላኽ። ኣምላኽ ናይ ኮንትራት ኣምላኽ ኣይኮነን። ኣምላኽ እንታይ እዩ ንሱ? ዘላለማዊ ኣምላኽ እዩ። ኪዳንና ክንሕሎ ኸ ኣምላኽ ይደልየና እዩ። ስለዚ እንታይ ኢለኩም? ኣብ ኪዳንና ክህልው ዝግብኦም ትዕግስቲ የድልየና እዩ። ምሽ? ትዕግስቲ የድልየና እዩ። ብፍላይ ሕጂ ከርእየኩም ዝደልየ ዘለኹ ኣብ መንጎ ሓዳርን ኣብ መንጎ እቲ ኣምላኽ ዝፈጠሮ ነገር ስለ ዝኾነ እዩ። ናብራና መንፈሳዊ ነገር እዩ። ከተሓዞ ወይ ከዓ ጽቡቕ ስእሊ ክትሕዘለይ ደልየ ማለት እዩ። ኣብ ሓዳር ወይ ከዓ ኣብ ቃል ኪዳን እንታይ የድልየካ እዩ? ትዕግስቲ የድልየካ እዩ። ዋላ ቃል ኣምላኽ ኢሎ ክንዕገስ ኣምላኽ ይደልየና እዩ። ነቲ ዝንሓልፎ ጸበባ እንታይ ክንገብሮ ክብል ኣለና? ክንዕገሶ። ነቲ ዝመጽእ ሓደ ሓደ ግዜ ኣምላኽ ኣበይ ኣሎ ኢሎም ዝደንገዩ፣ ኣምላኽ ግና ዝደንገዩ ከይመስለኩም ኢልዎም። ተዓገሱ። ትዕግስቲ የድልያ እዩ። ነቲ ኪዳን እንታይ የድልያ እዩ? ትዕግስቲ የድልያ እዩ። ኣብ ውሽጢ ኪዳንካ ፈተና እኳ እንተበዝሐ እንታይ ይመጽእ ኣለካ? ትዕግስቲ የድልየካ እዩ። ዕጉስ ምንታ እንታይ ይኸውን? እታ ኪዳንካ ክትሕለው። ኣብቲ ኪዳንካ እንታይ የድልየካ እዩ? ትሕት ምባል የድልየካ እዩ። ትሑታት ክንከውን። ምሽ? ኪዳንካ ክጥዒ እንተ ደኣ ኮይኑ፣ ሓዳርካ ክጥዒ እንተ ደኣ ኮይንካ፣ እንታይ ክትገብር ኣለካ? ትሕት ክትብል ኣለካ። ዋላ መጽሓፍ ቅዱስ እንታይ ኢልዎ? ኣንቱም ኣንስቲ ንሰብኡትኩም እንታይ ግበርዎ? ተዓዘዙ ኢልዎ። ምሽ? ኣንቱም ኣሰብኡትካ ንኣንስትኹም እንታይ ግበሩ? ኣፍቅሩ። ምዕዛዝ፣ ትሕት ምባል የድልየና እዩ። ኣብ ቤትና ትሕት ምባል የድልየና እዩ፣ ኣብቲ ሓዳርና። ኣብ ቤተ ክርስቲያን ትሕት ምባል የድልየና እዩ። ምኽንያቱ ነታ ዝተበጅዋ መርዓቱ ክወስድ ዝኽእል ኢየሱስ እንታይ ክገብር እዩ? ነቲኦም ትሑታት ግና እንታይ ክገብሮም እዩ? ከጽግቦም እዩ። ትሕት ምባል የድልየና እዩ። ኣብ ኪዳንና ምጽናዕ የድልየና እዩ። ምሽ? ክንጽንዕ ኣለና። እቲኦም ክሳብ መወዳእታ ዝተዓገሱ ይብለና። ምሽ? ክሳብ ሞት እሙን ዝኾኑ ኣኽሊል ህይወት እንታይ ገይረሎም ኣለኹ? ኣዳልየሎም ኣለኹ ኢልዎ። ምኽንያቱ ምጽናዕ የድልየና እዩ፣ ጽኑዓት ክንከውን። ኣብ ኪዳንና ጽኑዓት ክንከውን፣ ኣብ ክርስቶስ ጽኑዓት ክንከውን። ዝተቐበልናዮ ክርስቶስ ክሳብ መወዳእታ ጸኒዕና ክንሕዞ፣ ጽኑዓት ክንከውን፣ ኣብ እምነት ጽኑዓት፣ ኣብቲ ኪዳንና ጽኑዓት ክንከውን። ሽዑ እግዚኣብሔር ድማ እንታይ ክገብረና እዩ? ከኽብረና እዩ። ኣብ ኪዳንካ ተስፋ ምግባር ጽቡቕ እዩ። ምኽንያቱ ዋላ ኢልዎ ምሽ እምነት ተስፋ ኢልዋ። ተስፋ ዘለና ሰባት ክንከውን ኣለና። ተስፋ እንተ ደኣ ሃልይካ ኩሉ ግዜ እንታይ ትገብር ኢኻ? ትሕደስ ኢኻ። ስለዚ ኣብ እምነት ኣብ ቃል ኪዳን ክሕልው ዝኽእሉ ነገራት እዚአን። ስለዚ እንታይ ክብል ደልየ? ኪዳንና ዘላለማዊ ኪዳን እዩ። ዘላለማዊ ኪዳን ምዃኑ እንተ ደኣ ርኢና ኣብ እስኪ ዕብራውያን 13:20 ኣንብበለይ ትሑ። 13:20። እዋ፣ 13:20። ኣምላኽ ሰላም ግና ነቲ ብናይ ዘለኣለም ደም ኪዳን ዓብዪ ጓሳ ኣባጊዕ ጎይታና የሱስ ክርስቶስ ካብ ምዉታት ዘተንስኦ፣ ብየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ ፍቓድ ክትገብሩ የብቅዕኩም። ካብ ዘለኣለም ንዘለኣለም ንዕኡ ክብሪ ይኹኖ። ኣሜን። ዘላለማዊ ኪዳን እንታይ ኢልዋ? ብናይ ዘለኣለም ኪዳን። ብዘላለማዊ ኪዳን እዩ ዓዲግና። ኣሕዋተይ፣ ኣምላኽ ዝዓደገና እንታይ እዩ? ዘላለማዊ ኪዳን እዩ። ኪዳኑ ምዃኑ እንታይ ከረይዶ? ኣብ ዘጸኣት 19 ከንብባ እየ። ኣብ ዘጸኣት 19 እንታይ ኢልዎም? ሙሴ ከንብበሎም ከሎ እንታይ ኢልዎም? ሕጂ ድማ ቃላተይ ኣጸቢቕኩም እንተሰማዕኹም፣ ኪዳነይ እውን እንተሓለኹም፣ እንታይ ኢልዎም? ኪዳነይ እንታይ ይብል ኣለኹ? ክጅምር ከለኹ ቃል ኣምላኽ እንታይ እዩ? ኪዳን እዩ። ናይ ኪዳን መጽሓፍ እዩ። ኪዳን ዝኣትወልና እዩ። ኣምላኽ ዝኣትወልና እዩ። ኪዳን ማለት በቃ ብቃላትካ እንታይ ትገብሮ? ትሰማማዓሉ ነገር እዩ። ስለዚ እዩ ሙሴ ንደቂ እስራኤል ከንብበሎም ከሎ እንታይ ኢልዎም? ኣብ ዘጸኣት 19፣ ሕጂ ድማ ቃላተይ ኣጸቢቕኩም እንተሰማዕኹም፣ ኪዳነይ እውን እንተሓለኹም፣ ኩላ ምድሪ ናተይ እያ እሞ፣ እንታይ እያ? ኩላ ምድሪ ናተይ እያ እሞ፣ ሓለፋ ኩሎም ህዝብታት እንታይ ክትኮኑ ኢኹም? ገንዘበይ ክትኮኑኒ ኢኹም። ንስኻትኩም ድማ መንግስትን ክህንነትን ቅዱስ ህዝቢ ክትኮኑኒ ኢኹም እሞ፣ እቲ ንደቂ እስራኤል ተዛረቦም ነገር እዚ እዩ ኢልዎም። ሽዑ ሙሴ ድማ ወጺኡ ንዓበይቲ ህዝቢ ጸውዖ። እቲ እግዚኣብሔር ዝኣዘዞም ኩሉ ቃላት ከኣ ነገሮም። ኩሎም ህዝቢ ከኣ ብሓደ ኮይኖም እንታይ ኮይኖም? ብሓደ ኮይኖም ነቲ ቃል ኪዳን ነቲ ኪዳን ኣምላኽ ዝኣትወሎም ነገራት ብሓደ ኮይኖም እንታይ ኢሎም? "እግዚኣብሔር ዝበሎ ኩሉ እንታይ ንገብር? ንገብሮ" ኢሎም መለስሉ። ሙሴ ድማ ቃል እቲ ህዝቢ ናብ እግዚኣብሔር መለሰለ። እግዚኣብሔር ድማ ንሙሴ ክዛረቦ ከሎ ኢልዎ። ድሕሪኡ እንታይ ኢልዎ? ነቲ ቃል ኪዳን፣ ነቲ ኪዳን ምስ ነገሮም፣ እቲ ህዝቢ እንታይ ኢልዎ? "ንኩሉ ቃል ኪዳን ክንገብሮ እንታይ ኣለና?" ኢሎም ብሓደ ድምፂ ኮይኖም ቃል ኣትዮም። ሙሴ ድማ ደም እንታይ ገይሩ? ደም ነጸገሉ ይብለና። እግዚኣብሔር ድማ ንሙሴ ኢሉ ኣብታ መወዳእታ ይብሎ፣ ነቶም ህዝቢ ድማ ብዝሪኦም ደው ገበረሎም፣ በሎም ኳ ናብ ከረን እንዳበለ ይኸይድ። ነቲ ቃል ኪዳን ምስ ኣንበበሎም ድሓር እንታይ ገበረሎም? ደም ነጸገሎም ይብለና። መጀመርታ እንታይ ኣንቢቡሎም? ነቲ ሕጊ ወይ ከዓ ነቲ ቃል ኪዳን። ነቲ ኪዳን ምስ ኣንበበሎም፣ "ኪዳን እውን እንተሃለኩም ኩላ ምድሪ ኻ ናተይ እያ" ኢሎም። ሕጂ ድማ ቃላታ ኣጸቢቕኩም እንተሰማዕኩም፣ "ኪዳነይ እውን እንተሃለኹም" ምስ በለሎም ሽኡ ደም ነጸገሎም ይብለና። ኪዳን ብምንታይ ጸኒዑ? ብደም ይነጸግ። ኣብቲ ሓድሽ ኪዳን ከዓ እንታይ ገይሩ? የሱስ ከዓ ብደሙ እንታይ ገይርዋ? ብደሙ ዓዲግዋ። ብደሙ እንታይ ገይርና? ብደሙ ተሻይጥና። እቲ ኪዳንና ብደም እዩ። ስለዚ ነቲ ቃል ኪዳን ድማ እንታይ ክንገብረና? "እንተሓለኹሞ" ኢሎሞ፣ "ክሳብ መወዳእታ እንተሓለኹም ኩላ ምድሪ ናተይ እያ እሞ ሓለፋ ኩሎም ህዝብታት እንታይ ይገብረኩም እየ? ሓለፋ ኩሎም ህዝብታት ገንዘበይ ክትኮኑ እኒኹም" ኢሎም። ኣሕዋተይ፣ ገንዘብ ኣምላክ ክንከውን ንኪዳንና ንሓሉ። ነቲ ዝሞተልና የሱስ እንታይ ንግበሮ? ስለዚ ንቃላተይ እንተሓለኹሞ ኢሎሞ፣ ንቃል ኣምላኽ፣ ነቲ ቃል ኪዳን፣ ነዚ ኪዳን ክንሕልዎ ኣምላኽ ይደልየና እዩ። ኣብ ዘለናዮ ንሓሉ፣ ንቃል ኣምላኽ ንሓልዎ፣ ንኪዳን ኣምላኽ ንሓልዎ። ሽው ኣምላኽ እንታይ ኢልዎ? "ሓለፋ ኩሎም ህዝብታት እንታይ ይገብረኩም እየ?" ምኽንያቱ ኩላ ምድሪ ናይ መን እያ? ናተይ እያ ኢልዎ። ናይ ኣምላኽ እዩ ኩላ ምድሪ። ስለዚ ሓለፋ ኩሎም ህዝብታት ገንዘበይ ክትኮኑ ኢኹም ኢልዎም። ናተይ ክትኮኑ ኢኹም፣ ርስተይ ክትኮኑ ኢኹም። ስለዚ ንቃል ኪዳን ክንሕልዎ ኣምላኽ ይደልየና እዩ ማለት እዩ። ስለዚ ናይ ሓድሽ ኪዳኑ ዝፈሰሰ ብደም እዩ። ስለዚ እቲ ናይ መወዳእታ ሰዓት ኣብ ማሪቆስ ተዛረቦ፣ እቲ ናይ ሓድሽ ኪዳን ደመይ ኢልዎ። ናይ ሓድሽ እንታይ? ኪዳነይ ብደም እዩ። ብደም እዩ መጽእ። ስለዚ ኪዳንና እንታይ እዩ? ዘላለማዊ። ኣብ ዕብራውያን 13፣ ሕዝቅኤል እውን 37:26 የንብቦ እዩ። ስለዚ ኣብ ሳልሳይ ነጥቢ ብዘይ ነቶም ኪዳን ዘለዎም ንምድሓናዮም ካልኣይ ግዜ እንታይ ይገብር እዩ? መጽኡ። ንመን? ነቲኦም ኪዳን ዘለዎም ሰባት ንኦም እንታይ ይገብር እዩ? የሱስ ክርስቶስ ሕጂ ዳግም ከሎ ብምንታይ እዩ ዝመጽእ ሕጂ? ብሓይጣት ድዩ ዝመጽእ? ንሓይጣትና ኢሉ ድዩ ዝመጽእ ሕጂ? እቲ ካልኣይ ግዜ ንመን ክመጽእ? ነቲኦም ኪዳን ዘለዎም ሰባት። ከምቲ ኣንቶይ ዝበልክኹም፣ እታ ኪዳነይ ናባይ ከም ዘምጻእኽዎ፣ እቲ ኪዳን ዝኣተወና ክርስቶስ ድማ ዳግም እንታይ ክገብር እዩ? ክመጽእ እዩ። ኣብ ዕብራውያን 9:28 እንታይ ይብል? ኦኬ፣ 9:28። በልካ? ኦኬ፣ ኣንብበለ። ከምኡ ኸዓ እቲ ንሓጢኣት ብዙሓት ከርሕቕ ኢሉ ሓንሳእ እተሰውአ ክርስቶስ ንምድሓን እቶም ዝጽበይዎ ካልኣይ ግዜ ብዘይ ሓጢኣት ክግለጽ እዩ። ይገብር እዩ? እንታይ ይገብር እዩ? ክግለጽ እዩ። ከምኡ ኸ ኢሉ እቲ ንሓጢኣትና ብዙሓት ከርሕቕ ኢሉ ሓንሳእ ዝተሰውዐ፣ ሓንሳእ ንሓዋሩን ዝሞተ ንሱ ጋ እንታይ ኢልዎ? ክርስቶስ ንምድሓንና እቶም ዝጽበይዎ ንመን? ነቲ ኪዳኖም ዝሓለዉ፣ ብደም ገንሸል ዝተሓጸቡ፣ ንክርስቶስ ዝተቐበሉ፣ ምስቲ ኪዳን ዝሓበሩ። ስለዚ ኸይ ኩሉ ግዜ ንክርስቶስ ተቐበሎ ክንብል ዘድልየና፣ ኪዳን እተው ክንብሎም ይግብኣና። ኪዳን ደይብሉ መወዳእቱ እንታይ እዩ? ጥፍኣት እዩ። ምኽንያቱ እቲ ወዲ ዘለዎ ህይወት ኣለዎ ኢልዎ፣ እቲ ወዲ ዘይብሉ እንታይ የብሉን? ህይወት የብሉን። ዘላለማዊ ህይወት የብሉን። ስለዚ ኸዓ ኣብ መንጎ ሰብን ኣብ መንጎ ኣምላኽን መተዓረቂ ዝኾነ ክርስቶስ ንሰብኽ ዘለና ኢልዎ። ኣነ ንስኻትኩም ኣብ ኩሉ መገድታትና፣ ኣብ ኩሉ ናብራና ንክርስቶስ ክንሰብኽ፣ ነቲ ኪዳን እተው ምስ ሰብ፣ ምስ ኪዳን ክንብሎ፣ ምስ ክርስቶስ ተዓረቑ፣ ኪዳን እተው። ምኽንያቱ ኣብዚ ምድሪ ክትሪእዎ ከለኹም ሲ ነገስታት ምስ ኪዳን ኣትዉ፣ ንኪዳኖም እንታይ ይገብሩ እዮም? ጠብታ ዝኾን ዋጋ ከፍሉላ እዮም። ምሽ ሓቀይ ደ? ኪዳናት ሕጂ፣ ብፍላይ ሕጂ ብኪዳን እዮም ነገራት እንታይ ዝገብርዎ? ዝደለይዎ ዓላማ ክገብሩ እንተደልዮም እንታይ ይገብሩ? ቀልጢፎም ነቲ ጎረቤት እንታይ ይገብርዎ? ኪዳን ኣትዉ። ኣብትኻ ኪዳን ኣትዉ። ሹ ነቲ ዝደልይዎ እንታይ ይገብርዎ? ይበልዕዎ። ኣምላኽና ግና ክንደይ ንኪዳኑ ዘይህሉ። ኣምላኽና ግዳ ክንደይ ንኪዳኑ ዘይጥበቕ። ስለዚ ቃል ኣምላኽ እንታይ ኢልዎ? ኢየሱስ ክርስቶስ ቃለይ ካብ ዝሓልፍ እንታይ ኢልዎ? ሰማይን ምድርን ክሓልፍ ይቐልል ኢልዎ። ምኽንያቱ ኪዳኑ ዝጠልም ኣምላኽ ኣይኮነን። ኣምላኽና ኪዳኑ ዝጠልም ኣምላኽ ኣይኮነን። ኣባይን ኣባኻትኩም ዝኣተወ ኪዳን ኣለዎ። ኪዳኑ ድማ ዘላለማዊ ኪዳን እዩ። ስለዚ እንታይ ይገብርኒ? ይጠልምኒ። ስለዚ ኣብ ትኸድኩሞ ኺዱ ኪዳን ዘለኒ ሰብ እየ በሉ። ኣነ ሰብ ኪዳን እየ በልዎ። ኣብ ቤተይ ኪዳን ኣለኒ በልዎ። ኣብ ደቀይ ኪዳን ኣለዎ በልዎ። ጸላይ ምንታን ከይትንከየና፣ ጸላይ ምንታን ኩሉ ግዜ ክንዕውጆ ኣለና። ኣነ ኪዳን ዘለኒ ሰብ እየ በልዎ። ንብረተይ ኪዳን ዘለዎ እዩ በልዎ። ደቀይ ሰብ ኪዳን እዮም በልዎ። ምኽንያቱ ጸላኢ ንኪዳን። ስለዚ እንታይ ኢልዎም? እስራኤላውያን ካብ ግብፂ ክወፅኦም ከሎ እንታይ ኢልዎም? ደም ምልክት ግበሩለ ኢልዎም። እሽ፣ ነታ ደም ምስ ረኣኹ እንታይ ክገብሮ እየ? ነታ ገዛ እንታይ ክገብረ? ክገድፋ ኢልዎም። ሽኡ ነቲ ደም ዘይብሉ ድማ እንታይ ገበሮ? መልኣኽ ሞት መፂኡ እንታይ ገይሮ? ቀዚፍዎም፣ ኣጥፊዎም። ነታ ደም ዘለዋ ግና እንታይ ገይርዋ? እዚያስ ኪዳን ዘለዋ ኢሉ ይኸይድ እቲ መልኣኽ። ኣንቱም መልኣኽ ሞት ክመጽእ ከሎ እንታይ ዝርኢ? እታ ደም ዘለዋ ገዛ እዩ ዝርኢ። ይኸይድ እሞ እታ ደም ዘለዋ እዚያ ስገርዋ፣ ኪዳን ዘለዋ እያ፣ ኪዳን ደይብላ እያ፣ ኪዳን ዘለዋ እንዳበለ እንታይ ይገብር? ገዛ ገዛ ይኳሕኳሕ ነይሩ ማለት እዩ። ኣሕዋተይ፣ ህይወትና ክርስቶስ ክርስቶስ ክጨኑ ኣለዎ። ኪዳን ከምዛ ዝበልኩኹም ሲ፣ ሰባት ምስ ረኣዩ ሲ፣ ምስ ረኣዩኻስ፣ "ኦይ፣ በዓል ሓዳር ኢኻ" ይብሉኻ። የስ ትብሎ። ምኽንያቱ ኣብዚኣ ስለ ዝረኣዩ። ህይወትና ድማ እቲ ኪዳን ዝኣትወና ክርስቶስ፣ ክርስቶስ፣ ክርስቶስ ንጨኑ እንተ ዳ ኮይናስ፣ "ንስኻ ሲ ናይ ኣምላኽ ሰብ ኢኻ" ይብሉኻ። ምኽንያቱ እንታይ ኣለካ ማለት እዩ? ምልክት ኣለካ። ኣብ ህይወትና፣ ኣብ ናብራና፣ ኣብ ኩሉ ነገራትና ከም ኪዳን ዘለና ሰባት ንንቀሳቐስ። ኪዳን ዘለዎ ወይ ሓዳር ዘለዎ ጥንቁቕ እዩ፣ ምሽ? ትጥንቀቕ ኢኻ፣ ብዙ ነገር ኢኻ ትጥንቀቕ። ስለዚ ኪዳን ዘለኩም ሰባት እንተ ደኣ ኮይንኩም፣ ኪዳን ዘለኒ እንተ ደኣ ሰብ ደኣ ኮይና፣ ምስ ክርስቶስ ኪዳን እንተ ደኣ ሃልዩኒ፣ ህይወትና ጥንቁቓት ክንከውን ኣምላኽ ይደልየና። ጥንቁቕ ሰባት፣ ንሓጢኣት ንፍንፍኖ ሰባት፣ ንዓመፅ ንፍንፍኖ ሰባት፣ ንኽፍኣት ንፍንፍኖ ሰባት። ሽኡ ምስ ረኣኻስ ብሓቂ ጴጥሮስ ሓደ ግዜ እንታይ ገይሩ? ጴጥሮስ ንኣምላኽ ንክርስቶስ ኣይክሕደካን እየ ምስ በሎ እንታይ ኢልዎ?